ሃሌሉያ። የስ፣ ተባረኽ እግዚኣብሔር ኣምላኽ። እግዚኣብሔር ይመስገን። እግዚኣብሔር ይባረኽ። ኣምላኽ ይመስገን። እግዚኣብሔር ሰናይ እዩ። ናብቲ ናይ ሎሚ መዓልቲ ቀዳማይ መዓልቲ ናይ ጾምን ጸሎትን ፕሮግራምና መደብና እዩ እዚ መደብ ዝመሓላለፍ ዘሎ፣ እዚ መደብ እዚ፣ ኣምላኽ ይመስገን። ስለዚ ሎሚ መዓልቲ ከም ፍቓድ ጎይታ ማለት እዩ፣ ከምቲ መዲብናዮ ዝነበርና እግዚኣብሔር ከኣ ረዲእና ኣብቲ ናይ ጾምን ጸሎትን ንገብረሉ ግዜ በጺሕና ኣለና። ኩላትኩም ቅዱሳን ኣብ ቤትኩም ኮንኩም ነዚ መደብ እዚ ትከታተሉ ዘለኹም ምክታልኩም ክትቅጽሉ፣ ኣብቲ ናይ ቃል ግዜ ከኣ ኣምላኽ ይመስገን ሕጽር ዝበለ ናይ እግዚኣብሔር ቃል ግዜ ክህልወና እዩ። ስለዚ ኣብኡ ድማ ኣቴንቲቭ ክንከውን፣ ኣብኡ ኣተኲርና ንቃል እግዚኣብሔር ተጠንቂቕና ክንሰምዖ ኣምላኽ ይመስገን። ከምቲ ጎይታ ዝበለና፣ ንስኻትኩም ኣብ ቃለይ እንተጸናዕኹም፣ ቃለይ ከኣ ኣባኻትኩም እንተሓደረ፣ ትደልይዎ ዘበለ እንታይ ይኾነልኩም ኢሉ ኣምላኽ ይመስገን፣ ይኾነልኩም ኢልና ኣምላኽ ይመስገን። ስለዚ ከምኡ ክኾነልና እዩ። ኩላትና ኣብ ወንጌል ሉቃስ ክንከይድ እንዲና። ናይ ሎሚ ትምህርተይ ነዚ ዝመጽእ ሰለስተ መዓልቲ ድማ ማለት እዩ፣ ኣከታታሊ ትምህርቲ ክህብ ክቕኒ እየ። እንታይ ዝብል ትምህርቲ እዩ? ንእግዚኣብሔር ንስዓብ፣ ወይ ድማ ንክርስቶስ ንስዓብ ዝብል እዩ ማለት እዩ። ኣምላኽ ይመስገን። ስለዚ ምስዓብ ዝጀመርና ሰባት ኢና። ምስዓብ ዘይጀመሩ እውን ኣለዉ። ስለዚ ነቶም ምስዓብ ዘይጀመሩ እውን እግዚኣብሔር ምስዓብ ከም ዘድሊ ክንደፋፍኦም ኢና ማለት እዩ። ኣምላኽ ይመስገን። እቶም ንስዕብ ዘለና ድማ ኣብቲ ምስዓብና ከመይ ጌርና ኢና ንስዕብ ዘለና፣ ከመይ እናገበርና ኢና ክንስዕብ ዝግባኣና ብቃል ኣምላኽ መሰረት ክንርኢ ኢና ማለት እዩ። ኣምላኽ ይመስገን፣ እግዚኣብሔር ክረድኣና እዩ። የሱስ ክርስቶስ ናብዚ ምድሪ እዚ ክመጽእ ከሎ ደቂ ሰባት ክስዕብዎ ኢሉ እዩ መጺኡ ማለት እዩ። ሰዓብቲ ክገብር እዩ መጺኡ። እቲ ናቱ መገዲ ከኣኒ ግልጺ ገይርዎ እዩ። ኣምላኽ ይመስገን። ኣብ ሉቃስ ወንጌል ከም መበገሲ ሓሳብ ድኾነና ማለት እዩ፣ ምዕራፍ 9 ጥቕሲ 23 እንታይ ድብል ቃል ኣሎ? ንኹሎም ከኣ ደድሕረይ ክስዕብ ዝደሊ ነፍሱ ይቕበጽ፣ መስቀሉ ኣብ ጸጽባሕ የልዕል እሞ ይስዓበኒ ኢሉ ማለት እዩ። ሰለስተ ነገር ከም ደቐመጠ ካብዚ ክንወስድ ንኽእል ኢና። የሱስ ክርስቶስ ቀዳማይ ደቐመጠ ሓሳብ እንታይ ኢሉ? ንኹሎም እንታይ ኢልዎም ይብለና? ደድሕረይ ክስዕብ ዝደሊ። መጀመርታ ንክርስትና ወይ ድማ ንክርስቶስ ምስዓብ ማለት ናይ ሰብ በይናዊ ድልየት፣ ናይ ሰብ እንታይ ዝበሃል ፍቓድ ዘለዎ ነገር እዩ ማለት እዩ። ሰብ ይደሊ እሞ እንታይ ይገብር ማለት እዩ? ክስዕብ ይውስን። ክርስትና ንሰብ ኣገዲዱ ሰዓቢ ዝገብር እምነት ኣይኮነን ወይ መንገዲ ኣይኮነን ማለት እዩ። ሰብ ፈትዩ እዩ ንኣምላኽ ክስዕቦ ዝመጽእ። ስለዚ በዚ ክርስትና ናይ ሓርነት ህይወት ዝበሃል ማለት እዩ። ኣምላኽ ይመስገን፣ ሰብ ፈትዩ እንታይ ድገብሮ ዝስዕቦ ህይወት ደኣ እምበር ተጋጊኡ ኮነ፣ ተደናጊሩ ኮነ፣ ተታሊሉ ኮነ፣ ወይ ድማ ተገዲዱ ኮነ ዝሰዓብ ህይወት ከም ደይኮነ ከነስምረሉ ጽቡቕ እዩ። ስለምንታይ ኢና ከምኡ ንብል ዘለና? የሱስ ክርስቶስ ደድሕረይ ክስዕብ ዝደሊ ስለ ዝበለ ማለት እዩ። ኣምላኽ ይመስገን። ሽዑ ካብኡ እንታይ ኢሉ? እተን ቅድመ ኩነት ኣቐሚጥወን ዘሎ ግን ቀዳመይቲ ነፍሱ ይቕበጽ እያ። ናይ ሎም መዓልቲ ርእስና እዚኣ ክትከውን እያ ማለት እዩ። እዚኣ ነፍሱ ይቕበጽ ትብል ዘላ እናሓደግካ ምስዓብ ኢልና ክንመሃራ ኢና ማለት እዩ። እቲ ካልኣይ ከኣኒ መስቀሉ ኣብ ጸጽባሕ የልዕል እሞ ይስዓበኒ ኢሉ። ስለዚ መስቀሉ የልዕል፣ መስቀልካ ምልዓል ድማኒ ዋጋ እናኸፈልካ ምስዓብ ካልኣይ ኣብ ናይ ጽባሕ ትምህርትና ክንሪኦ ኢና። ሳልሳይ ኣብ ናይ ድሕሪ ጽባሕ ክንሪኦ ከኣኒ ኣብ ጸጽባሕ ምስዓብ። ስለዚ እዚ ኸኣ እንታይ ንብሎ ማለት እዩ? ክሳዕ ፍጻሜ ምስዓብ። ኣብ ሰለስተ ጌርና ኣለና። ቀዳማይ መዓልቲ ንዛረበሉ ነፍስኻ ምቕባጽ፣ እዚ ማለት ከኣኒ እናሓደግካ ምስዓብ። ካልኣይ መዓልቲ ንዛረበሉ መስቀልካ ምልዓል፣ ዋጋ እናኸፈልካ ምስዓብ ኢለ ኣለኹ። ሳልሳይ ከኣ ኣብ ጸጽባሕ ምስዓብ፣ እዚ ኸኣ ክሳዕ ፍጻሜ ምስዓብ። ብኻልእ ኣዘራርባ እናሰዓብካ ምውዳእ። ኣምላኽ ይመስገን፣ ብጽቡቕ ምውዳእ። ኣብ መጽሓፍ ሆሴዕ እንታይ ድብል ቃል ኣሎ? እግዚኣብሔር ኣምላኽ ካብ ጥንቲ መቸም ሰብ ፈትዩ ክስዕቦ ዝደሊ ኣምላኽ እዩ። ዋላ ንኣዳምን ሄዋንን ምስ ፈጠሮም ኣብ ገነት ኤደን ካብ ምስ ኣንበሮም እንታይ ገይሩሉ እዩ ዝብለና ማለት እዩ? ነጻ ፍቓድ ስለ ዝሃቦም፣ ከምኡ ገይሩ ከዓ ስለ ዝሰርሖምሲ፣ ነቲ ኣባታቶም ዘእተዎ ናይ ነጻ ፍቓደኝነት እግዚኣብሔር ክሻወሞ ከሎ ወይ ድማ ክዳፍኦ ከሎ ኣይንርእን ኢና ማለት እዩ። እንታይ ደኣ ገይሩ እግዚኣብሔር? ኣብ ገነት ኤደን ካብ ዘሎ ኩሉ ኣእዋም ከም ዝደለኻ ብላዕ ኢልዎ ንኣዳም ማለት እዩ። ግን ኢሉ ናይ ስልጣኑ ምልክት፣ ናይ እግዚኣብሔር ልዕልና ምልክት ግና፣ ናይ ፈቲኻ ንኣምላኽ ትግዝኣሉ ምልክት፣ ናይ ሓርነት ምልክት ከኣኒ እንታይ፣ ካብዚኣ ሕማቕን ጽቡቕን ተፍልጥ ኦም ግና ካብኣ ከይትበልዕ ኢልዎ። ስለዚ ኣዳም መሪጹ ደኣ ንእግዚኣብሔር፣ ምስ እግዚኣብሔር ክነብር ክመርጽ እምበር ተገዲዱ ወይ ድማ ከም ሮቦት ኮይኑ ፍቓድ ከም ዘይብሉ ኮይኑ፣ ብኣምላኽ እንዳዘወሮ ጥራይ ምስ ኣምላኽ ክነብር ኢሉ እግዚኣብሔር ከም ዘይፈጠሮ ዘርእየና ሓሳብ እዩ እሱ ማለት እዩ። ኣብ መጽሓፍ ሆሴዕ እንታይ ድብል ቃል ኣሎ? ንእግዚኣብሔር ንፍለጦ ይብል። ኣብ መጽሓፍ 6፣ ምዕራፍ 6 ሆሴዕ፣ ምዕራፍ 6 ጥቕሲ 3፣ ንእግዚኣብሔር ንፍለጦ ይብል እሞ፣ ደሓር ክንፈልጦ ድማ ንስዓቦ ይብለና። ለካ ንእግዚኣብሔር እንታይ ትገብሮ ኢኻ ማለት እዩ? ኣምላኽ መስገን እንዳፈለጥካዮ ኢኻ ትኸይድ። እቲ መስርሕ ናይ ምፍላጥ ግና ኣብ ምንታይ እዩ ዝምርኮስ ይብለና? ኣብቲ መስርሕ ናይ ምስዓብ እዩ ዝምርኮስ ይብለና ማለት እዩ። ንእግዚኣብሔር ምስዓብ በዚ ምኽንያት ኢየሱስ ክርስቶስ ኮኒ፣ ኣብዛ ክንዛረበላ ጻሕና ቃል ሉቃስ ምዕራፍ 9 ጥቕሲ 23 እንደላ ኣብ ጸጽባሕ ድማ ኢሉ ማለት እዩ። ስለዚ ኩሉ ሻዕ ዝሰዓብ ኣምላኽ ምዃኑ የርእየና ኣሎ። ድሓር ኣብቲ ሆሴዕ እንታይ ይብለና? ንእግዚኣብሔር ንፍለጦ፣ ክንፈልጦ ድማ ንስዓቦ ምስ በሎ፣ ምውጽኡ ከም ወጋሕታ ርግጽ እዩ። ንሱ ከም ዝናብ፣ ከምቲ ንምድሪ ዘጥልል ዝናብ ጽባሓት ናባና ክመጽእ እዩ ይብል። እግዚኣብሔር እንተ ደኣ ቀሪብካዮ እንታይ ዝገብር ኣምላኽ ምዃኑ ነግረና ኣሎ። ንሱ ኸዓ ዝቐርበካ ኣምላኽ ምዃኑ። እግዚኣብሔር እንታይ ዝገብር? ዝቐርበካ ኣምላኽ ምዃኑ የርእየና ኣሎ። ስለዚ ናብቲ ናይ ሎሚ መዓልቲ ቀዳማይ ትምህርትና ምስ እንሓልፍ፣ ነብስኻ ምቕባጽ ሓደ ካብቲ ናይ ክርስትና ሕመረት እዩ ማለት እዩ። ኣብቲ ምስዓብ ዝብል ማለት እዩ። የሱስ ክርስቶስ ደቀ መዛሙርቲ ክገብር ከሎ፣ ወይ ድማ ደቀ መዛሙርቲ ሰዓብቲ ክገብር ከሎ፣ ወደ መዝሙር ማለት ሰዓቢ ማለት እዩ። ሰዓቢ፣ ተምሃራይ ዝብል ሓሳብ ኣለዎ። ሰዓቢ ናይ ጎይትኡ፣ ተምሃራይ ናይ መምህሩ ዝብል ትርጓሜ ኣለዎ፣ እቲ ወደ መዝሙር ንብሎ ቃል ማለት። ስለዚ የሱስ ደቀ መዛሙርቲ ክገብር ከሎ፣ ኣንጊሁ ዝነገሮም ነገር እንታይ እዩ ነይሩ እንድሕር ኢልና፣ ክትስዕቡኒ እንድሕር ፍቓደኛታት ኮንኩም፣ እተን ክትስዕቡለን ክትገብሩን ዝግባእኩም ኣብ ህይወትኩም ክነግረኩም ኢሉ፣ እታ ቀዳመይቲ ዘረባ እንታይ ነይራ? ነፍሲ ምቕባጽ ዝብል ሓሳብ ኣሎ። ነዚኣ እንታይ ኢልና ክንመሃራ ኢና ሎሚ መዓልቲ? እናሓደግካ ምስዓብ። ካብ ጸናሕካዮ፣ ካብ ዝነበርካዮ፣ ካብ ነይሩኒ ትብሎ፣ ካብ ኣለኒ ትብሎ እንታይ እንዳገበርካ? እናሓደግካ። ቀዳማይ ካብቲ ናይ ሓጢኣት ህይወት ንዕኡ ሓዲግካ ክትስዕብ ምጅማር፣ ካብኡ ዝብገስ ምዃኑ ማለት እዩ። ነፍስኻ ምቕባጽ ነቲ ናተይ ትብሎ፣ ትእመኖ፣ ዝተለማመድካዮ፣ ዝተደገፍካዮ፣ ዝነበርካሉ፣ በቃ ምሳኻ ዝጸንሐ ነገር ምሕዳግ ዝብል ሓሳብ ኣለዎ ማለት እዩ። የሱስ ደቀ መዛሙርቲ ኩሎም እንዳሓደጉ እዮም ስዒቦም። እንዳሓደጉ ከም ዝሰዓብዎ ኣብ መጽሓፍ ማቴዎስ ወንጌል ምዕራፍ 4 እንድሕር ኢና መጽሓፍ ቅዱስና ከም ዝብለና፣ ምዕራፍ 4 ጥቕሲ 19 እንታይ ድብል ቃል ኣሎ? የሱስ እውን ኣነ ድማ ገፈፍቲ ሰብ ክገብረኩም እየ፣ ንዑ ሰዓቡኒ በሎም። ብኡ ብኡ ብለና መርበቦም ሓዲጎም ሰዓብዎ ይብል። እንታይ ገይሮም? መርበቦም ሓዲጎም ሰዓብዎ። ስለዚ እዞም ሰባት እዚኣቶም ንየሱስ ክስዕብዎ ከለዉ ሲ ዝሓድግዎ ነገር ከም ዘሎ ኢና ንርኢ ዘለና ማለት እዩ። ከይሓደጉ ይኮኑን ስዒቦሞ። ከይሓደግካ ክትስዕብ ኣይትኽእልን ኢኻ። እንዳሓደግካ ኢኻ ትስዕብ ማለት እዩ። እቶም ምስዓብ ጀሚርና ዘለና ብርግጽ ዝሓደግናዮ ነገራት ኣሎ። እንተዘይንሓድግ ንና ክንስዕብ ኣይምጀመርናን ማለት እዩ። ግን ነንእዋኑ ከዓ እንታይ ክግበሩ ዝግበኦም? ክንሓድጎም ዝግባኣና ነገራት ድማ ከም ዘለዉ ከዓ ካብዚ ቃል እዚ ከነስተብህል ይግባኣና። እንታይ ኮን ዘይሓደግክዎ ነገር ይህሉ ይኸውን ኢልና ንርእስና እንታይ ክንገብር? ክንሓትት ማለት እዩ። ልምዲ ድዩ? ባህሊ ድዩ? ኣይሓደግናዮ ንብሎ ነገራት እንድሕር ኣሎ ኮይኑ፣ ክሳዕ ሕጂ እውን ምሳና ክኽተለና ዝጸንሕ ነገር እንድሕር ኣሎ ኮይኑ፣ ሎሚ እንታይ ክንገብሮ ማለት እዩ? ኣምላኽ ይመስገን ኮነ ኢልና ክንሰርሓሉ እሞኒ ኖ ኢልና ክንሓድጎ፣ እትረፈኒ ክንብሎ። እዚ ክንሓድግ ኢልና ንዛረበሉ ዘለና ምኽንያት ብቐንዱ ኣብ ናትና ፍቓድ ዝምርኮስ ነገር ስለ ዝኾነ እዩ። ነገራት ብሓይሊ ይስዕቡኻን እዮም። ነገራት ብሓይሊ ይኮኑን ዝስዕቡኻ። ነገራት ብፍታውካ ኢኻ ከም ዝስዕቡኻ ትገብሮም፣ ወይ ድማ ብፍታውካ ኢኻ ንስኻ ደድሕሪኦም ትስዕብ ማለት እዩ። ስለዚ ንክርስቶስ ክትስዕብ ምእንቲ ግና እቲ ዝሰዓብ ኣብ ቅድሜኻ ምስ ገበርካዮ ግና ነቲ ካልእ ኣብ ድሕሬኻ ክትገብሮ ከም ዘለካ ካብዚ ንርኢ። እዚኣቶም ስምዖንን እንድርያስን እዮም። ስምዖን ማለት ስምዖን ጴጥሮስ ማለት እዩ። ስለዚ ጴጥሮስን እንድርያስ ሓውን ክልቲኦም እንታይ ከም ዝገብሩ? መርበቦም ሓዲጎም ከም ዝሰዓቡ የርእየና። ኣብ ማቴዎስ ወንጌል ምዕራፍ 4 ኣብኣ ኣብ ጥቕሲ 21 ሕልፍ ኢሉ ከዓ እንታይ ይብለና? ካብኡ ሓሊፉ ክልተ ካልኦት ከዓ ረኺቡ። እዚኣቶም ከዓ መን እዮም? ክልተ ኣሕዋት እዮም። እዚኣቶም ከዓ ያዕቆብን ዮሃንስን እዮም። እዚኣቶም ከዓ ያዕቆብ ወዲ ዘብዴዎስን ዮሃንስ ሓዉን ምስ ዘብዴዎስ ኣቦኦም ነይሮም። ናይዚኦም ከዓ ግርም ዝብለካ እዩ። ምስ ዘብዴዎስ ኣቦኦም እዮም ነይሮም። መርበቦም ኣብ ጃልባ ከዕርዩ ከለዉ ርእይዎም የሱስ እንታይ ኢልዎም? ንዖም ከዓ ጸውዖም ይብለና። ጸውዖም። ንዖም ከዓ እንታይ ኢልዎም? ሰዓቡኒ ኢልዎም ማለት እዩ። እንታይ ገይሮም ሰብ መስለኩም? ዝገርም እዩ። ንሳቶም ከዓ ነታ ጃልባን ነቦኦምን ሓዲጎም ብኡ ብኡ ሰዓብዎ ይብለና። ብጣዕሚ እዩ ዝገርም። እዞም ሰባት እዚኣቶም፣ እዞም ደቀ መዛሙርቲ ጎይታ ኢልና ንመሃሮም፣ ኣብቲ መጽሓፍ ቅዱስና ነንብቦም ኩሉ ግዜ ብዙሕ ነገር እዮም ገዲፎም ከይዶም። ብዙሕ ነገር እዮም ሓዲጎም። ንየሱስ ክስዕብዎ ክመርጹ ከለዉ፣ እታ ቀዳመይቲ መዓልቲ ክሓድጉ ከለዉ የርእየና ኣሎ። ስለዚ መጀመርታ ንክርስቶስ ክትስዕብ ከለኻ ዝሕደግ ነገራት ኣሎ። ሕጂ ብፍላይ ነቶም ምስዓብ ዘይጀመርና ሰባት ከዓ ብፍላይ ድማ ማለት እዩ፣ ነዚ ትምህርቲ ብዝተፈላለየ መገዲ ረኺብኩም ትሰምዑ ዕድል ትረኽቡ ሰባት፣ ሓደ ነገር ንዓኹም ከዘኻኽረኩም እደሊ ማለት እዩ። ክትስዕብ ክትጅምር ከለኻ ክትሓድጎ ዝግባኣካ ነገራት ክህሉ ናይ ግድን እዩ። ብዙሕ ግዜ ንሕና ከም ሓበሻ ማለት እዩ፣ ካብ ኣምላኽ እንታይ ይብለኒ፣ ሰብ እንታይ ይብለኒ ዘገድሰና ህዝቢ ኢና። ምኽንያቱ በቃ ንሰብ ዓይነት ምንባር ብጣዕሚ ኣብቲ ባህልና ኣሎ ማለት እዩ። እዚ ኸዓ ሓደ ካብቲ ናይ ግብዝና ህይወት እዩ። የሱስ ክርስቶስ ከምኡ ኢልና፣ ከምቶም ግቡዛት ከም ፈሪሳውያን ከይትኾኑ ኢልና። ፈሪሳውያን ውሽጦምን ደጊኦም በበይኑ ከሎ፣ ኣብ ቅድሚ ሰብ ደኣ እዮም ጻድቃናት መሲሎም ዝረኣዩ እምበር፣ ኣብ ቅድሚ ኣምላኽ ከምኡ ከም ዘይኮኑ ይፈልጡ እዮም። ግን እቲኣ በቃ እሳ ተገድሶም፣ እታ ኣብ ቅድሚ ሰብ በቃ፣ ኣብ ቅድሚ ሰብ መምህር ክበሃሉ፣ ሰብ ክሳለሞም ኣብ ዕዳጋ፣ በቃ ክስታይ ክገብረሎም፣ ጉንብሕ ጥልዕ ክብለሎም ገለገለ፣ እሱ እዩ ዘገድሶም ፈሪሳውያን። ከምኣታቶም ከይትኾኑ ኢሉ የሱስ ኣጠንቂቑ ማለት እዩ። ሕጂ ክንሓድጎ ንሽግር ነገራት የጋጥመና። ቀዳማይ ንኣብነት፣ እሞ ኣነ ሃይማኖተይ ከመይ ገይረ ሓድግ ንብል። ናይ ሃይማኖት ጉዳይ ኣይኮነን እዚ። የሱስ ክርስቶስ ብዛዕባ ሃይማኖት ምቕያር ኣይኮነን ዝዛረብ ዘሎ ኣብዚ። ሽዑ እውን እኳ ሃይማኖት ነይሩ እኳ የሱስ ክርስቶስ ኣብ ምድሪ ክሰብኽ ከሎ፣ ንዑ ሰዓቡ ንክብል ከሎ እኮ፣ እዞም ሰባት እዚኣቶም ኮኒ ኣይሁዳውነት ዝበሃል ሃይማኖት ነይርዎም እዩ። ሃይማኖትና ከመይ ጌርና ንሓድግ ኢሎም ጠጠው ኣይበሉ። እንታይ ክገብሩ ከለዉ? ሓዲጎም ነቲ ጎይትኦምን መድሓኒኦምን ክኸውን ዝመረጽዎ ክርስቶስ ክስዕቡ ከለዉ ኢና ንርኢ እሞኒ። ስለዚ ክትስዕብ ክትጅምር ከለኻ ብዙሕ ነገር ኣይትሕደገኒ ዝብለካ ነገር ዝሕዘካ፣ ንዓይ ገዲፍካ ናበይ ክትከይድ ዝብለካ ብዙሕ ነገር ልምድኻ፣ ባህልኻ፣ ነገራት ክህሉ ናይ ግድን እዩ። ግን እንተዘይ ክትሓድጎ መሪጽካ ክትስዕብ ኣይትበቅዕን ኢኻ። ዋላ የሱስ ክርስቶስ ሓደ መዓልቲ ከምኡ ኢሉ ኣሎ። ስዕበኒ ኢሉ ዕርፊ ሒዙ ንድሕሪ ዝጥምት ንዓይ ኣይበቅዕን ኢሉ ማለት እዩ። ስለዚ ከምኡ ኣሎ ማለት እዩ። ግን ሎማዓልቲ እግዚኣብሔር ኣምላኽ ቅድሚ ናብዚ ናይ ደቀ መዛሙርቲ ህይወት ናይ ጎይታ ቅድሚ ምምጻእና ሲ ኣቐድም ኣቢሉ ዘመን ሰባት ንኣምላኽ ብኸመይ እዮም ስዒቦሞ ድብል ሓሳብ ክንርኢ ኢና ማለት እዩ። ሃዋርያት ዳሕራይ ምስኡ ክመላለሱ ከለዉ ደቀ መዛሙርቲ ጎይታ ሓደ መዓልቲ ጴጥሮስ ከምኡ ኢልዎ፣ "ንሕና እንሆ ኩሉ ሓዲግና ሰዓብናካ" ኢልዎ። እወ፣ ሓዲጎም ዝሰዓቡ ሰባት እዮም ነይሮም። ዓስብና ደኣ እንታይ ክኸውን ኢልዎ። የሱስ ክርስቶስ ከዓ ዓስቦም ነጊርዎ። ናይ ዘላለም ህይወት ከም ዘሎም፣ ኣብዛ ዓለም እዚኣ ከዓኒ ምስ መከራ ግን እንታይ 100 ዓመት ከም ዘለዎም ነጊርዎ ማለት እዩ። ኣምላኽ መስገን ንክርስቶስ ምስዓብ ብዓቢ እቲ ዓቢ ኣጀንዳ ካብቲ ጠፊእናዮ ዝነበርና ናይ ጥፍኣት ናይ ህይወት፣ ናይ ጥፍኣት ናይ ሞት ህይወት፣ ናይ ሲኦል ህይወት ካብኡ ወፂኻ መንግስተ ሰማያት ናይ ዘላለም ህይወት ምውራስ እዩ። ብዓቢኡ ከዓኒ እቲ ብሰንኪ ሓጢኣት ካብ ደቂ ሰባት፣ ኣብ ደቂ ሰባት መፂኡ ዝነበረ መከራን መግደራን ኩሉ ጥፍኣትን ከዓኒ ካባኻ ዝእለየልካ ምድሓን ዝበሃል ነገር ትረክብ። ኩሉ ፈውሲ፣ በረኸት፣ ሃብቲ፣ ኩሉ እዚ ኣብቲ ምድሓን ድብል ሓሳብ ኣሎ። ስለዚ ኩሉ ሓዲግና ስዒብናካ እንታይ ክኸውን እዩ ዓስብና ኢልዎ። ኩሉ ሓዲጎም ዝሰዓቡ ሰባት ነይሮም። ኣቐድም ኣቢሎም ሰባት ንኣምላኽ ክስዕቡ ከለዉ፣ ብፍላይ ንኣብነት እቲ ናይ እምነት ኣቦ ንብሎ ኣብርሃም፣ እቲ ቀዳማይ ንኣምላኽ ምስዓብ ዝተማሃረ ወይ ድማ ዝተለማመደ ሰብ ኣብርሃም እዩ ነይሩ። ኣብርሃም መጽሓፍ ቅዱስና እንታይ ይብለና? ኣብ ምዕራፍ 12 ጥቕሲ 1 ዘፍጥረት ከይዱ፣ እግዚኣብሔር ድማ ንኣብርሃም ይብለና፣ በሎ፣ "ካብ ምድርኻን ካብ ኣዝማድካን ካብ እንዳ ኣቦኻን ኣነ ናብ ዘርእየካ ምድሪ ኣቢልካ ውፃእ" ኢልዎ። ራእዩ፣ ከምዚ ክንብሎ ጸናሕና ማለት እዩ። ኣብርሃም እንዳ ኣቦይ ዝብሎ፣ እንዳ ስድራይ ዝብሎ፣ እንዳ ኣዝማደይ ዝብሎ፣ በቃ ባህለይ ዝብሎ፣ ዓደይ ዝብሎ፣ ናተይ ዝብሎ፣ ልምደይ ዝብሎ ነይርዎ እዩ። ነይርዎ እዩ። እግዚኣብሔር ግን እንታይ ይብሎ ኣሎ? ነዚ ኩሉ እዚ ሓዲግካ እንታይ ግበር? ውፃእ። ናበይ ክወፅእ? ኣነ ናብ ዘርእየካ ምድሪ። ብጣዕሚ እዩ ዝገርም። ኣምላኽ ንኣብርሃም እንታይ ክብሎ ከሎ የርእየና ኣሎ? ኣነ ናብ ዘርእየካ ምድሪ ኣቢልካ እንታይ ግበር? ሕደግ። ቅድም ሕደግ እዩ ናይ እግዚኣብሔር ነገር። ቅድም ትሓድግ። ኮፍ ኢልካ እሞ ሕራይ ክሓድግ ሲ ሕራይ ንወዓዓል በል ኣምላኽ። እንታይ እንታይ ኢኻ እሞ ክትገብረለይ? ኣይኮንካን ትብሎ። ኣብርሃም ከምኡ ክገብር ከሎ ኣይኮነን ንርእየና ዘሎ ማለት እዩ። ኣነ ብሕጂ እየ ከርእየካ ኢሉ ዘሎ ኣምላኽ። ድሓር እቲ ምዕራፍ እንድሕር ከይድና ርኢናዮ፣ ብድሕሪኡ እግዚኣብሔር ብዙሕ ነገር እንዳገለጸሉ፣ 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 እግዚኣብሔር ንኣብርሃም ዝነበሮ ሓሳብ፣ እግዚኣብሔር ንኣብርሃም ዝነበሮ መደብ፣ እግዚኣብሔር ንኣብርሃም ዝነበሮ ኣጀንዳ ልዕሊ ናይ ኣብርሃም ግምት እዩ ነይሩ። እግዚኣብሔር ንኣብርሃም ዝነበሮ ሓሳብ፣ ዘርእታት ኩላ ምድሪ በቲ ካብ ኣብርሃም ዝመጽእ ዘርኢ ብኡ ክባረኹ። ኣብርሃም ግን ሓደ ዘርኢ ዘይነበሮ ሰብ እዩ። መኻን እዩ ነይሩ። ወዲ 75 ዓመት ክንሱ ግን ቆልዓ ዝበሃል ኣብቲ ገዛ ኣይነበረን። መጽሓፍ ቅዱስና ከም ዝነግረና ማለት እዩ። ስለዚ ኣነ ናብ ዘርእየካ ምድሪ ኣቢልካ ውፃእ እሞኒ ግን ኢሉ ክትሓድጎም ዝግባእካ ነገራት ግን ኢሉ ነጊርዎ። መጀመርታ ምድርኻ ኢልዎ፣ ካብ ኣዝማድካ ኢልዎ፣ ካብ እንዳ ኣቦኻ ኢልዎ። ብዙሕ ግዜ እዞም ነገራት እዚኣቶም ቀለልቲ ኮይኖም ኣይንረኽቦም ኢና ማለት እዩ። ግን ክሓድግ እንተዘይመረፅ ነይሩ ኣብርሃም ንኣምላኽ ክስዕቦ ኣይመረፀን። ኖ፣ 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 ነዚ ኩሉ ትብለን ዘለኻ ሓዲገ ክስዕበካ ኣይክእልን እየ፣ ስለዚ በቃ ካልእ ሰብ ደኣ ድለ ቻው ቻው ምበሎ ነይሩ ንኣምላኽ። ኣብርሃም ግና እንታይ ይብለና? ንኣምላኽ ነዚ ድምፂ ዘስምዖ ኣምላኽ እንታይ ገበሮ ይብለና? ኣመኖ ይብለና። ኣመኖ። እዛ እምነቱ እዚኣ ከዓ ንኣብርሃም ንፅድቂ ተቖፅረትሉ ይብለና። ብዛዕባ ኣብርሃም ኣብቲ ኣብ ሓድሽ ኪዳን መፂኡ ክነግረና ከሎ ኣብ ዕብራውያን ምዕራፍ 11 ምስቶም ናይ እምነት ጀጋኑ ንእግዚኣብሔር ኣስሚሮሞ ዝሓለፉ ክዝርዝረልና ከሎ ኣብርሃም ይብል፣ ምዕራፍ 11 ጥቕሲ 8፣ ኣብርሃም ናብቲ ንርስቲ ክቕበሎ እተኣመመሉ ስፍራ፣ ራእዩ፣ ብእግዚኣብሔር ዝተኣመመሉ ስፍራ ነይሩ። ነዚ ሰብ እዚ ብእግዚኣብሔር ዝተመደበሉ ስፍራ ነይሩ። ኣብርሃም ኣይፈልጦን እዩ። ኣብርሃም ኣብ ምድሪ መሶፖታምያ እዩ ዝነብር ነይሩ። ስለዚ ኣብርሃም ኣብቲ ከባቢ ጥራሕ እዩ ዝፈልጥ። ኣብቲ ከባቢ ምድሪ ክህልዎ ይኽእል እዩ፣ ሃብቲ ክህልዎ ይኽእል እዩ፣ እንዳ ስድርኡ ኣለዎ፣ ዝማዱ ኣለዎ፣ ደቂ ዓዱ ኣለዉ፣ ባህሉ ኣለዎ፣ ስርዓተ ሃይማኖቱ ኣለዎ። ኣክቹዋሊ ጣዖታት ዘምልኽ ሰብ እዩ ነይሩ ማለት እዩ። ካብ ምድሪ ጣዖታት እዩ መፂኡ ይብለና ኣብ ኢያሱ ምዕራፍ 24 መፅሓፍ ቅዱስና ከይዱ ማለት እዩ። ኣብ ከምኡ እዩ ነይሩ። እግዚኣብሔር ንኣብርሃም ሒዙሉ ዘሎ ዝሓይሽ ሓሳብ ግና ኣብርሃም ኣይፈልጥን እዩ ነይሩ። እቶም ዝስዕቦም ዝነበረ ኣማልኽቲ ጣዖታት ከንቱ እዮም፣ ዋላ ሓንቲ ዘይገብሩ እዮም፣ መደብ ዝበሃል ዘይብሎም ንሰብ እዮም። ስለዚ ኣምላኽ ግና እዚ ህያው ኣምላኽ እዚ ዝሰዓቡኒ ዝብል ዘሎ ኣምላኽ ግና መደብ ነይርዎ ንኣብርሃም። ስለዚ እግዚኣብሔር ንኣብርሃም እንታይ ክብሎ ከሎ ይርእየና ኣሎ ማለት እዩ። ውፃእ ኢልዎ፣ እሱ ኸዓ ሰሚዕዎ ወፂኡ። ኣብዚ ዕብራውያን ክነግረና ከሎ እንታይ ይብለና? ናብቲ ብእግዚኣብሔር ዝተኣመመሉ፣ ክወርሶ ኢሉ ዝተኣመመሉ ወይ ድማ ንርስቲ ክቕበሎ እተኣመመሉ ስፍራ ክወፅእ ምስ ተፀውዐ ብእምነት ተኣዘዘ ብለና። ምስ ተፀውዐ እንታይ ገበረ? ብእምነት ተኣዘዘ። እቶም እግዚኣብሔር ምስ ፀውዓኩም፣ ተስፋ ኣምላኽ ምስ ሰማዕኹም፣ ናይ ወንጌል ድምፂ፣ ወንጌል ድምፂ ብስራት ምስ ሰማዕኹም፣ ብእምነት ተኣዚዝኩም ዝወፃኹም ጎይታ ይባርኩም። እምነት ዓስቢ ኣለዎ። ዓስብኹም ብዙሕ ክኸውን እዩ። እግዚኣብሔር ንኣብርሃም ከምኡ እዩ ገይሩሉ። ካብ ሓደ መኻን ሰብኣይ፣ ንሱን ሰበይቱን መኻናት ዋላ ሓንቲ ዘይብሎም፣ ዓለም ሙሉእ ዝወርስ ሰብ ገይርዎ ማለት እዩ። ክርስቶስ በቲ ዘርኢ ዝመጽእ ገይርዎ። እቲ መድሓኒ ንዓለም ከድሕን ዘለዎ ናይ እግዚኣብሔር መደብ፣ ኣብርሃም ቅድሚ ምውላዱ ዝነበረ ናይ እግዚኣብሔር መደብ በዚ ሰብኣይ እዚ ክግለጽ ከሎ፣ ኣየናይ ሰብኣይ? በዚ ብእምነት ዝተኣዘዘ ሰብ። ብእምነት ምእዛዝ ክንደይ ሰናይ ነገር እዩ። ብእምነት ንእግዚኣብሔር ምስዓብ። መጽሓፍ ቅዱስ ክነግረና ከሎ ብእምነት ምስዓብ ማለት ኩሉ ካብ ኤ ክሳዕ ዜድ ፈሊጥካ ምስዓብ ማለት ኣይኮነን። ዋላ ሓንቲ ኣይትፈልጥን እያ። ኩሉ ይግለጸልካን እያ። እግዚኣብሔር ኩሉ እንተገሊጽልካ ደኣኒ ገሊኡ ኣይጥዕመንን እዩ ክትብሎ ኢኻ ማለት እዩ። እምነት ማለት ነቲ ተስፋ ዝግበሮ ነገር ርግጽ ምግባር። ሓንቲ ተስፋ እዩ ዘስምዓካ እግዚኣብሔር። ሓደ ተስፋ እዩ ዝነግረካ። ብዛዕባ እቲ ዳይልካ ዘሎ ጽቡቕ ተስፋ እንታይ ገብረካ ማለት እዩ? እቲ ዜና ብጥቕሉል እዩ ዝነግረካ ኣምላኽ። ዜና ብዝርዝር ኣይነግረካን እዩ፣ ብሕጽር ዝበለ ማለት እዩ። ስለዚ እግዚኣብሔር እንታይ ገብር ከሎ የርእየና ኣሎ ነዚ ሰብ እዚ ማለት እዩ? ውጻእ፣ ኣነ ናብ ዘርእየካ ምድሪ ኢልዎ፣ ንሱ ኸዓ ተኣዚዙ ክወጽእ ከሎ የርእየና። ደሓር ኣብቲ ምዕራፍ 12 ዘፍጥረት ከይድና እንድሕር ርኢናዮ፣ ኣብ ምድሪ ከነኣን ምስ ከደ፣ ነዊሕ እዩ ተጓዒዙ፣ ነዊሕ ተጓዒዙ፣ ኣብ ካራን ኣቦኡ መይትዎ፣ ካብኡ ቀጺሉ ከይዱ፣ ናብ ምድሪ ከነኣን ኣትዩ፣ ኣብ ምድሪ ከነኣን ምስ ኣተወ፣ ኣብኡ እግዚኣብሔር ተራእዮ ብለና። ኣብ መሶፖታምያ ከሎ፣ ኣብ ምድሪ ዒራቕ ናይ ሎሚ ማለት እዩ፣ ከሎ ዝጸውዖ ኣምላኽ ናብ ምድሪ ከነኣን፣ ናብዚ ሎሚ ምድሪ እስራኤል ትበሃል ዘሎ ቦታ ምስ መጸ፣ ሽዑ እግዚኣብሔር እንደገና ተራእይዎ። ምስ ተራእዮ ኸዓ እንታይ ኢልዎ? እዛ ምድሪ እዚኣ ንዓኻን ንዘርእኻን እንታይ ክገብር እየ? ክህበካ ኢልዎ ኣምላኽ። ራእዩ። እዚ ሰብ እዚ ምድሩ፣ ርስቱ፣ እንዳቦኡ፣ እንዳባሓጎኡ፣ ኣዝማዱ ሓዲጉ ወፂኡ፣ ሓዲጉ ወፂኡ፣ ሓዲጉ። እግዚኣብሔር ዘዳለወሉ ነገር ነይሩ። እግዚኣብሔር ንዕኡ ኢሉ ዝዓቆራ ምድሪ፣ ካብ ዘለኣለም ንዕኡ ኢሉ ዝመደባ ምድሪ ክህቦ ከሎ የርእየና ኣሎ ማለት እዩ። ስለዚ ብእምነት ተኣዘዘ ኢልዎ ኣብቲ ዕብራውያን 11 ጥቕሲ 8፣ ናበይ ከም ዝኸይድ ከይፈለጠ እውን ወፀ ይብለና። ከይፈለጠ። ስለዚ ብዙሕ ግዜ ደቂ ሰባት ኣብዚ ኢና ንሽገር ማለት እዩ። ክንፈልጥ ንደሊ፣ ኩሉ ክንፈልጦ ንደሊ። ኩሉ እግዚኣብሔር ከፍልጠና እንተዝፍትን ልዕሊ ዓቕምና ምኾነ ነይሩ። ልዕሊ ዓቕምና ስለ ዝኾን ከኣ እንታይ ምገበርና? ነቲ ናይ እግዚኣብሔር ጻውዒት እምቢ ምበልናዮ ነይርና ማለት እዩ። በዚ ከሕልፈካ እየ፣ ከምዚ ኸዓ ክገብረካ እየ፣ ከምዚ ኸዓ ክጋጥመካ እዩ፣ ኣብ ክንድዚ ዓመተ ምህረት ከኣ ከምዚ ክትከውን ኢኻ ኢሉ ኩሉ ካብ ኤ ክሳዕ ዜድ እንድሕር ነጊርካ ክትጸሮ ኣይትኽእልን ኢኻ። በቃ ብኣእምሮኻ ስለ ዝኾንካ ትሓስብ ዘለኻ ድማ ብዓቕምኻ ድስገር እውን ስለ ዝመስለካ ኣይክእልን እየ ነዚ መገዲ እዚ ክጓዓዞ ክትብሎ ኢኻ ንኣምላኽ። እግዚኣብሔር ግና እንታይ ድገብር? ኣምላኽ ይመስገን ተስፋ። ተስፋ በቃ ነቲ ተስፋ ትኣምኖ። እምነት ማለት ነቲ ተስፋ ዝግበሮ ነገር ርግጽ ምግባር እዩ። ኣምላኽ ይመስገን። ናይቲ ዘይረአ ነገር ከኣ ምርዳእ እዩ። እግዚኣብሔር ዝረኣየልካ ንስኻ ግና ሕጂ ብዒንቲ ስጋኻ ክትሪኦ ዘይከኣልካ ዘለኻ ነገር ብዒንቲ እምነት ጌርካ ትሪኦ እሞ ንዕኡ ርጉጽ ጌርካ ንእግዚኣብሔር ምስዓብ ትቕጽል። ሓዲጉ እዩ ስዒቡ ሰብኣይ እዚ። ናይ እምነት ቀዳማይ ሰብ እዩ እዚ ኣብርሃም። ክሓድግ ከሎ የርእየና ኣሎ። ካልእ ሓደ ብጣዕሚ ዝገርመኒ ነገር ሰብ ከ ኣሎ፣ ሙሴ ዝበሃል ናይ ኣምላኽ ሰብ ማለት እዩ። ሙሴ መጽሓፍ ቅዱስና ክነግረና ከሎ ናቱ ታሪኽ ኣብ ምዕራፍ 1 ናይ ዘጸኣት እዩ ዝጅምር ማለት እዩ። ኣብ ስድርኡ ኣብ ግብጺ ባሮት ኮይኖም እስራኤላውያን፣ ንዮሴፍ ዘይፈልጥ ንጉስ ድማ ኣብ እስራኤል ኣብ ግብጺ ምስ መጸ፣ ንእስራኤላውያን ብክፉእ መገዲ ገይሩ ክሕዞም ምስ ጀመረ፣ ከጨቁኖም ምስ ጀመረ፣ ከጨንቖም ምስ ጀመረ፣ ኣብ ከምኡ ዘመን ተወልደ ሰብ እዩ። ዝገርም ነገር እዩ። ኣብቲ ዝተወልደሉ ሰዓት ወዲ ዘበለ እንተ ደኣ ተወሊዱ ዝቕተለሉ ሰዓት ከኣ እዩ ነይሩ ኸዓ። በቃ ሞት እንዳተጸበየ ዝተወልደ ቆልዓ እዩ ነይሩ ሙሴ። ብናይ ሰብ ኣዘራርባ he was not lucky ትብሎ ኢኻ ማለት እዩ። ብናይ ኣምላኽ ግና he was ኣብ ናይ እግዚኣብሔር መደብ፣ ኣብ ናይ እግዚኣብሔር መደብ ዝተሓስበ ሰብ ነይሩ። ናይ እግዚኣብሔር ኣጀንዳ ዝተሓርየ ሰብ ነይሩ። በዚ ምኽንያት እግዚኣብሔር እኮ ካብ ማህፀን ኣዴኻ ከይወጻኻ ከለኻ እንታይ ገበርኩኻ ይብል? ፈለጥኩኻ ይብል። ንህዛብ ነቢ ክትከውን ከኣ መደብኩኻ ኢልዎ ንኤርምያስ። ኣምላኽ ይመስገን። ናይ ሰብ እዚ መደብ ነይርዎ እግዚኣብሔር። እግዚኣብሔር ብስርሑ ይጋገን እዩ። እንዳ ሙሴ ስድራ፣ እንዳ ሙሴ ስድራ ምስ ተወልደ ተጨኒቖም ይኾኑ እዮም። ርግጸኛታት ኢና ከም ዝጭነቑ። ምኽንያቱ ተባዕታይ ዘበለ እብራዊ እስራኤላዊ እንድሕር ተወሊዱ በቃ እንታይ ይኹን ይሙት ዝብል ኣዋጅ ናይ ፈርዖን ነይሩ። ስለዚ ወዲ ዝወለደት ኣደሲ በቃ ወዳ ክቕተል ምዃኑ በቶም ገዛእቶም በቶም ናይ ፈርዖን ሰራዊት ናይ ግብፃውያን ተወሲዱ ክቕተላ ምዃኑ እዚ በቃ ትፅበዮ ነገር እዩ። ስለዚ ብሽቕሮራ እያ ትነብር ማለት እዩ። ንምንታይ ወዲ ወለድኩ እውን ኢላ ክሳዕ ክትማረር ከም ትኽእል ንግምት ንኽእል ኢና ማለት እዩ። ምኽንያቱ ዝተወልደ ህፃን ዘበለ ይቕተል ስለ ዝነበረ ሙሴ ከም ሰዓት ተወሊዱ እግዚኣብሔር ኣድሒንዎ። ጓል ፈርዖን ረኺባቶ ኣዲኡ ኣቡን ኣዲኡን ካብ 3 ወርሒ ንላዕሊ ክሕዝዎ ስለ ዘይከኣሉ ምስ ደረበይዎ ኣብ ፈለግ ኒል ኣደረባብያ ጥራይ እዮም ኣጸቢቖምሉ። በቃ ዘንቢል ሰሪሖም ብቕጥራን ጌራ ለቢጣ ኣብኡ ደርብያቶ። ስለዚ ኣብ ፈለግ ኒል ተደርቢ ማለት እዩ። ኣብ ፈለግ ኒል ብዙሕ ነገር ክኸውን ይኽእል እዩ። ቆልዓ እዩ፣ ርእሱ ክከላኸል ዘይክእል እዩ፣ ክሕምብስ ዘይክእል እዩ፣ ህፃን እዩ፣ ወዲ 3 ወርሒ እዩ። ሓራግፅ ኣለዉ፣ ዓሳታት ኣለዉ፣ ካልእ ብዙሕ ነገራት ኣራዊት ኣሎ፣ ማይ ኣሎ፣ ንባዕሉ ፈለግ እዩ፣ ኒል እዩ፣ ውሑጅ እዩ። በቃ ብሓፂሩ ዳርጋ ናብ ሞት ተደርቢ ማለት እዩ። ግን እግዚኣብሔር ካብኡ ውፅዎ። ስለዚ ጓል ፈርዖን ረኺባቶ ኣውፅያቶ ካብ ማይ ኣውፅአ ኢላ ከዓ ስሙ ሙሴ ኢላቶ ማለት እዩ። ድሓር ሙሴ ኣብ እንዳ ግብፃውያን ዓብዩ፣ ኣብ ቤት ነገስታት እዩ ዓብዩ፣ ኣብ እንዳ ንጉስ እዩ ዓብዩ። ኣብ እንዳ ንጉስ ዓብዩ። እግዚኣብሔር ኣብ እንዳ ንጉስ የርዕዮ ነዚ ሓሳብ ዘለዎ ሰብ፣ ብዛዕባኡ መደብ ዘለዎ ሰብ ማለት እዩ። ሙሴ ምስ ዓበየ ይብለና መፅሓፍ ቅዱስ። ሙሴ ምስ ዓበየ ወዲ ጓል ፈርዖን ከይበሃል ብእምነት ዓበየ ይብለና። እንታይ ጸጊምዎ ሰብ እዚ ኣብ እንዳ ንጉስ እንዳነበረ? ንእግዚኣብሔር ትስዕቦ ናይ እግዚኣብሔር መደብ ኣብ ልብኻ ምስ በርሃልካ እዩ። ስለ ዝጸገመካ ኣይኮንካን ትስዕቦ ንኣምላኽ። ስለ ዝጸገመካ ኣይኮንካን። በቃ ምስ ጨነቐካ እስከ በቃ እዚ ኣምላኽ ገለ ፍታሕ ተገበረለይ ጽቡቕ እንዲኹም ኢልካ ክትመጽእ ኣምላኽ ንጭኑቕ ብጭንቀት ገይሩ እዛኑ ይኸፍቶ እውን ስለ ዝብለና መፅሓፍ ቅዱስና። ግን ንእግዚኣብሔር ትስዕቦ ህይወት ስለ ዘለዎ እዩ። ኣምላኽ ይመስገን። እቲ ቀንዲ ነገር እዚ እዩ ማለት እዩ። ስለዚ ብእምነት ወዲ ጓል ፈርዖን ከይበሃል ኣበየ። እዚ ቆልዓ እዚ ኣብ ቤቶም እዩ ዓብዩ፣ እንዳ ንጉስ እዩ ዓብዩ። በቃ ተጸጋጊዑ ገለ መለስ ወዲ ንጉስ እዩ። በቃ ኣባሲ በቃ ንግስነት እውን ምወረሰ ይመስለና ኣነ ማለት እዩ ምስ ግዜ። ግን ሓሊኑ ርእይዎ ናይ ግብፃውያን ጭቆና ኣብ ልዕሊ እብራውያን ምስ ረኣየ፣ ንሱ ድማ ናይ እግዚኣብሔር ሓሳብ ኣብ ልቡ ይድርኾ ስለ ዝነበረ እንታይ ክገብር ከሎ ይረአየና? ሙሴ ምስ ዓበየ፣ ምስ ዓበየ እዩ። ሙሴ ምስ ዓበየ ወዲ ጓል ፈርዖን ከይበሃል ብእምነት ኣበየ ይብለና። እዚ ከባቢ ወዲ 40 ዓመት ምስ ኮነ ንእስራኤላውያን ብናቱ ቅልጽም ከድሕኖም ከም ዝፈተነ ኣብ መጽሓፍ ምዕራፍ 7 ግብረ ሃዋርያት ይነግረና እዩ ማለት እዩ። ካብ ንግዚኡ ብሓጢኣት ባህ ዝብሎስ ምስ ህዝቢ ኣምላኽ ደኣ መከራ ክጸግብ ሓረ የብለና። ራዮ ዙፋን ገዲፉ፣ ዙፋን ንግስነት ገዲፉ መከራ ክመርጽ ከሎ፣ ዙፋን ንግስነት ገዲፉ ምስቲ ዝጭቆን ዘሎ ህዝቢ ኣምላኽ፣ ዝስቀይ ዘሎ ህዝቢ ኣምላኽ ምስኡ ክኸውን ክመርጽ ከሎ የርእየና ማለት እዩ። ከምዚኦም ዓይነት ሰባት ብከምዚ ዓይነት ምርጫ ንኣምላኽ ምስዓብ ብጣዕሚ፣ ብጣዕሚ፣ ብጣዕሚ ናይ እምነት ጅግና ይገብረካ ማለት እዩ። ኣብ ዘመንና ዘሎ ብዙሕ ዘሰክፈካ ነገራት ኣሎ። በቃ ንኣምላኽ ንጥቕምኻ ዓይነት ስዕቦ። በቃ ንዓሞ ናብ ኢየሱስ ነገራት ክበዝሓልካ እዩ፣ ክትብትም ኢኻ፣ ወርቅን ጨርቅን ክትከውን ኢኻ ዓይነት ብኸምኡ ተማሪካ ትመጽእ። ከምኡ ዝገብር ኣምላኽ እዩ፣ ዘህብትም ኣምላኽ እዩ፣ ዝባርኽ ኣምላኽ እዩ። ግን እሱ ይኮነ እቲ ቀዳማይ ዕላማኻ ክኸውን ዝግብኦ። ቀዳማይ ዕላማኻ ክኸውን ዝግብኦ ንእግዚኣብሔር ምስዓብ፣ ንህይወት ምስዓብ፣ ንእግዚኣብሔር ምስዓብ፣ ጎይትነቱ ተረዲእካ ምስዓብ ክኾነልካ ከሎ ግና ሰናይ ክኸውን ማለት እዩ። ምናልባሽ ንወርቅን ጨርቅን ኢልካ ስዒብካዮ ንዑ ምስ ረኸብካ ንኣምላኽ ክትሓድጎ ትኽእል ትኸውን፣ ኣይፍለጥን እዩ። ዕላማ እቲ ሃቐና እንድሕር ዘይጠዓየ ማለት እዩ። ስለዚ ሰብ እዚ ግና ዝመርጾ ዘሎ ነገር ብኣንጻር ናይ ዘመን እዩ። ብኣንጻር ዙፋን ገዲፉ ምስ ህዝቢ ኣምላኽ ክጽረፍ፣ ምስ ህዝቢ ኣምላኽ ክዋረድ ክመርጽ ከሎ የርእየና። ካብዚ ተላዕለ ከይኮነ ኣይተርፍን እዩ። ካብቶም ዓበይቲ እግዚኣብሔር ዝጠቕመሎም ሰባት ኣብ ምድሪ ኮይኑ ማለት እዩ። ጥቕሲ 26 ምዕራፍ 11 ዕብራውያን ክቕጽል ከሎ፣ ናብታ ዓስቢ ጠመተ እሞ ካብ መዝገብ ግብፅስ ነቲ ጸርፊ ክርስቶስ ኣዝዩ ብዙሕ ሃብቲ ገይሩ ቆጸሮ። ከም ብዙሕ ሃብቲ ገይሩ ቆጺርዎ። ንምንታይ ተልና? ንጸርፊ። ሕጂ ኣብዚ ዓንተ ክንብሎ ጸሓና ሓዲግካ እዩ ዝውጻእ፣ ወይ ድማ ንክርስቶስ ትስዕብ ከለኻ እናሓደግካ ኢኻ ትስዕብ ንብሎ ዘለና። ክትሓድግ ኣለካ መጀመርታ ንብሎ ዘለና። ሓደ ሓደ ግዜ ኮኒ እንድሕር ንክርስቶስ ተቐቢለዮ፣ ብናይ ህዝብና ቋንቋ ኸዓ ድሕር ጴንጠ ኮይነ ኩሉ ሰብ ክግልለኒ ይገልልካ፣ ኩሉ ሰብ ክነጽለኒ ይነጽልካ። ንኸይትንጸል ክትብል ንህይወት ክትሕሰም ጽቡቕ ኣይኮነን። ስለዚ እዚ ረኣይዎ፣ ካብ መዝገብ ግብፂ፣ ካብ ሃብቲ ግብፂ፣ ካብ ኣብ ቤተ መንግስቲ ኮንካ ማለት እዩ። ሓጢኣት ዘለዎ እዩ፣ ግን ብስጋ ብዙሕ ጽቡቕ ነገር ዘለዎ ማለት እዩ። ድላይካ ትሰትየሉ፣ ድላይካ ትበልዓሉ፣ ድላይካ ትዓርፈሉ፣ ድላይካ ትነብረሉ ዓይነት እዩ። ካብኡስ ነቲ ጸርፊ ክርስቶስ ከም ብዙሕ ሃብቲ ገይሩ ቆጸሮ። ነቲ ዘይረአ ከም ዝሪኦ ኮይኑ ተዓጊሱ ጸንዐ ይብለና። ራእዮ፣ ነቲ ዘይረአ ብክርስቶስ ዝርከብ ክብሪ፣ ብመከራ ሓሊፍካ ዝርከብ ክብሪ ንዕኡ ርእይዎ። ከመይ ገይሩ ርእይዎ? ነቲ ዘይረአ ከም ዝረአ ገይሩ እንታይ ገይሩ ብለና? ርእይዎ። ስለዚ ድማ ተዓጊሱ ጸንዐ። ሽዑ እንታይ ብለና? ነቲ ኩራ ንጉስ ከይፈርሀ ብእምነት ንግብፂ እንታይ ገበራ? ሓደጋ ብለና። ክሓድግ ነይርዎ ሰብ እዚ። ኮፍ ኢሉ ኣብቲ ቤተ መንግስቲ ኮይኑ ጥራይ ካብ ኣብዚ ቤተ መንግስቲ እዚ ምዃንሲ ምስዞም ኣሕዋተይ መከራ ምጽጋብ ሕሸኒ ኢሉ ካብ ብሓሳብ ጥራይ ናብ ኣክሽን ክኸይድ ከሎ የርእየና፣ ናብ ተበግሶ ክኸይድ ከሎ፣ ናብ ተግባር ክኸይድ ከሎ። ስለዚ ንግብፂ ክሓድጋ ከሎ የርእየና። ሙሴ ታሪኹ ከይድና እንድሕር ርኢናዮ፣ ካብ ቤተ መንግስቲ ምስ ወፀ፣ ካብ እንዳ ንጉስ ምስ ወፀ፣ ንግብፂ ምስ ሓደጋ ናብ ምንታይ ቦታ እዩ ከይዱ እንድሕር ኢልና፣ ናብ ምድረ በዳ እዩ ከይዱ። ናብ ምንታይ ቦታ እዩ ከይዱ እንድሕር ኢልና፣ ናብ ምድሪ ሚድያን እዩ ከይዱ። ናብ ምንታይ ዓይነት ስራሕ እዩ ከይዱ እንድሕር ኢልና፣ ጓሳ ኣባጊዕ ክኸውን ናይ ሓደ ሚድያናዊ ካህን ሰብኣይ እዩ ከይዱ። ብጣዕሚ እዩ ድገርም። ካብ ቤተ መንግስቲ ወፂኡ ናብ ሓደ በረኻ ከይዱ ኣባጊዕ ክጓሲ። ኣባጊዕ እንዳጓሲ እኮ ይዓብየ፣ ኣብ ቤተ መንግስቲ ይዓብየ። ወዲ ንጉስ እዩ እኮ። ኣብ ቤተ መንግስቲ ይዓብየ። He was a prince። ኣብ ቤት ንጉስ ዝዓበየ ሰብ እዩ። ስለዚ ኣብ ቤተ መንግስቲ ዘሎ ናብራ እዩ ድፈልጥ እምበር ኣብ በረኻ ዘሎ ናብራ ኣይፈልጥን እዩ። እግዚኣብሔር ግና ነዚ ሰብ እዚ በቲ ዝመረጾ ምርጫ ናብቲ እግዚኣብሔር ዘዳለወሉ ፍጻሜ ደስቲኒ ናብ ገጹ ክመርሖ የርእየና ማለት እዩ። ክትስዕብ ምስ ወሰንካ ክትሓድጎም ዝግባኣካ ነገራት ምስ ሓደግካ እግዚኣብሔር እዩ ሽዑ ናቱ መደብ ዝገልጸልካ። ሽዑ ካብቲ መገዲ ትመላለስ። እዚ እንታይ ይበሃል? ናይ እምነት መንገዲ ይበሃል ማለት እዩ፣ ወይ ድማ ንኣምላኽ ናይ ምስዓብ መንገዲ። ንኣምላኽ ዝሰዓቡ ሰባት ኩሎም ተመሳሳሊ ታሪኾም ከምዚኦም ሓሊፎም ኩሎም። እቶም ናይ ብሓቂ ንኣምላኽ ዝሰዓቡ። ምሽ ዓንቱ ብዛዕባ ሃዋርያት ንዛረብ ነይርና። እነሆ ንሕና ኩሉ ሓዲግና ሰዓብናካ ኢልዎ ጴጥሮስ ሓደ መዓልቲ። ዓስብና እንታይ ይኸውን ኢሉ ሓቲቱ ማለት እዩ። ንግብፂ ብእምነት ክሓድጋ ከሎ የርእየና ሙሴ ሓዲጉ ስዒቡ። መጽሓፍ ቅዱስና ኣብ ሓድሽ ኪዳን መጺና እንድሕር ርኢናዮ፣ ኣብ ማሕበር ሰብ ተሰሎንቄ ሃዋርያ ጳውሎስ ንሰብ ተሰሎንቄ ክዛረቦም ከሎ እንታይ ኢልዎም ኣሎ? ንስኻትኩም ኢልዎም። ንስኻትኩም እውን ኣብ ምዕራፍ 1 ጥቕሲ 6 ንስኻትኩም እውን ብብዙሕ ጭንቂ ብናይ መንፈስ ቅዱስ ሓጎስ ነቲ ቃል ብምቕባልኩም ኢልዎም። ሰዓብትናን ሰዓብቲ ጎይታናን ኮንኩም። እንታይ እዮም ገይሮም ሰብ ተሰሎንቄ? ሰብ ተሰሎንቄ ኣብ ምዕራፍ 16 መወዳእታ ኣለና፣ ካብ ምዕራፍ 17 ካብ መን እዩ ዝበሃል? ካብ ፊልጲ መከራ ጸጊቡ፣ ተኣሲሩ ጳውሎስ፣ ተቐጥቂጡ፣ ኣብ ቤት ማእሰርቲ ኣትዩ፣ ኣብኡ ኸዓ እግዚኣብሔር ተኣምራት ገይሩ ካብ ቤት ማእሰርቲ ወፂኡ፣ ኣሳጒጎሞ ናብ ተሰሎንቄ ትበሃል ከተማ መፂኡ። ናብ ተሰሎንቄ ምስ መፀ፣ ኣብኡ እንታይ ክገብር ከሎ የርእየና? ወንጌል ክምስክር ከሎ እሞ፣ ደድሕሪኡ ግን ካብ ፊልጲ እንደገና እቶም ኣይሁዳውያን ቅንኣት ኣይሁዳውነት ዘለዎም ሰባትን ሃይማኖቶም ዝጠፍእ ዘሎ ዝመሰሎም ማለት እዩ። ጳውሎስ በቃ ካልእ ሃይማኖት እዩ ዝስብኽ ዘሎ፣ ስለዚ ነታ ሃይማኖት ናይ ኣቦታትና ይጻረር ኣሎ ኢሎም ዝሓሰቡ ኣብ ናይ ምጽራር ሰልፊ ዝተሰለፉ ሰባት ደድሕሪኡ መጺኦም። ስለዚ ነቶም ዝኣመኑ ዘበሉ እንደገና ከጨንቕዎም ጀሚሮም፣ መከራ ከልዕሎም ጀሚሮም፣ ነቶም ኣብ ናይ ፊልጲ ነበርቲ ማለት እዩ። ስለዚ ነቲ ወንጌል ክቕበልዎ ከለዉ ሰብ ፊልጲ ብብዙሕ መከራ እዮም ተቐቢሎሞ፣ ግን ብናይ መንፈስ ቅዱስ ሓጎስ ተቐቢሎሞ። ነቲ ቃል ኣምላኽ ምስ ሰምዕዎ፣ ነቲ ንምድሓኖም ዝኸውን ቃል ምስ ሰምዕዎ፣ ጳውሎስ ክምስክረሎም ከሎ እንታይ ኢልዎም ኣሎ? ንስኻትኩም ኢልዎም፣ ካብ ጣዖታት ንህያው ኣምላኽ ከተገልግሉ ከመይ ጌርኩም ከም ተመለስኩም ሲ ትፈልጡ ኢኹም ክብሎም ከሎ የርእየና። በዚ ነገር እዚ ምስክርነትኩም ወይ ድማ እቲ እምነትኩም ናብ ኩሉ ቦታ ከም ዝወፀ እንዳበለ ይነግሮም ማለት እዩ ንሰብ ተሰሎንቄ። ብጣዕሚ ደስ ዝብሉኻ ዓይነት ህዝቢ እዮም እሶም፣ ማሕበር እዮም። ኣምላኽ ይመስገን። ኣብ ምዕራፍ 1 ቀዳማይ ተሰሎንቄ ጥቕሲ 9ን 10ን እንድሕር ኢና እንታይ ይብለና? ነቲ ህያውን ናይ ሓቂ ኣምላኽን ከተገልግሉ፣ ነቲ ካብ ምዉታት ዘተንስኦ እሞ ካብቲ ዝመጽእ ቁጥዓ ዘድሕነና ወዱ የሱስ ካብ ሰማያት ክትጽበዩ፣ ካብ ጣዖታት ናብ ኣምላኽ ከመይ ጌርኩም ከም እተመለስኩምን እቲ ናባኻትኩም ምእታውና ከመይ ዝበለ ከም ዝነበረን ብዛዕባና ባዕላቶም ይነግሩ እዮም ኢልዎም። ስለዚ ናባኻትኩም ምምጻእና ከመይ ዝበለ ከም ዝነበረ፣ ከመይ ናይ እግዚኣብሔር መደብ ከም ዝነበረ ጳውሎስ ብሎም ኣሎ። ናባኻትኩም ክንመጽእ ከላ ግን መከራ ነይሩ፣ ስደት ነይሩ፣ ብዙሕ ነይሩ፣ ተነጽሎ ነይሩ። ግን ነቲ ቃል ብበዓል ጳውሎስ ዝተሰብከ ቃል ጎይታና የሱስ ክርስቶስ እንታይ ገይሮሞ? ኣሚኖሞ፣ ከም ቃል ኣምላኽ ገይሮም ተቐቢሎሞ። እዚ እንታይ ክኾኑ ጠቒምዎም? ካብ ንጣዖታት ምምላኽ ኣውፂኡ ንህያው ኣምላኽ ከገልግሉ፣ ንህያው ኣምላኽ ክስዕቡ ክገብሮም ከሎ የርእየና ማለት እዩ። እንታይ ገይሮም ንሶም እዚኣቶም? ፍቓዶም ሂቦም። ፍቓዶም ሂቦም። ኣብቲ ነፍስኻ ምቕባጽ ዝብል ሓሳብ። ፍቓዶም ሂቦም። ካብቲ ዝነበሮ ናይ ጣዖታት ስርዓተ ኣምልኾ፣ ከመይ ጌርና መዚ ናይ ጣዖታት ስርዓተ ኣምልኾ ደኣ ክንገድፎ ኢና ኣይበሉን ማለት እዩ። ክሓድጉ ነይርዎም። ሓዲጎሞ። ሓዲጎም ክስዕቡ ከለዉ የርእየና ኣሎ ማለት እዩ። ምስዓብ ክጅምሩ ከለዉ። ስለዚ ብጣዕሚ ኣብነታውያን ክኾኑ ከለዉ። ሽዑ ኣብቲ ጥቕሲ 6 ዝዓንተይ ዘለዓልናዮ ቃል ከምኡ ኣለና ማለት እዩ። ንስኻትኩም እውን ብብዙሕ ጭንቂ ብናይ መንፈስ ቅዱስ ሓጎስ ነቲ ቃል ብምቕባልኩም ሰዓብትናን ሰዓብቲ ጎይታናን ኮንኩም። ሰዓቢ ክርስቶስ ክትከውን እንድሕር ኮንካ ክትሓድጎ ዝግባኣካ ነገር ክህሉ ናይ ግድን እዩ ማለት እዩ። ኣምላኽ ይመስገን። ጎይታና የሱስ ክርስቶስ ናብ ምድሪ ምስ መጸ፣ ደቀ መዛሙርቲ ከዓ ክገብር ምስ ጀመረ፣ እዚ ሕጂ ሎሚ ንሕና ክርስትና ተባሂሉ ዘሎ፣ ኣብ ብዙሕ ሰብ ከም ሃይማኖት ዝፍለጥ፣ ኣብ ዓይኒ ኣምላኽ ግና ከም መገዲ ህይወት። ኣብ ዓይኒ ኣምላኽ ከም መገዲ ህይወት እዩ። እግዚኣብሔር ክርስትና ዝበሃል ሃይማኖት ኣይፈልጥን እዩ። እግዚኣብሔር መገዲ ክርስቶስ ዝበሃል እምነት እዩ ዝፈልጥ፣ ንክርስቶስ ምስዓብ እዩ ዝፈልጥ። እግዚኣብሔር መገዲ ህይወት እዩ ዳልዩ። በዚ ምኽንያት የሱስ እንታይ ኢሉ ኣሎ? ኣነ ኢሉ መንገዲ ሓቂ ህይወት እየ ኢሉ። ኣነ ክርስትና ዝበሃል ሃይማኖት ክምስርት መጽየ ኣይበለን። ኣነ መንገዲ ሓቂ ህይወት። ኣብ ቆሎሴ ክነግረና ከሎ መጽሓፍ ቅዱስና ከምኡ ዝብለና ማለት እዩ። ካብ ግዝኣት ጸልማት፣ ካብ ትሕቲ ሰይጣን ማለት እዩ። ካብ ግዝኣት ጸልማት ናብ ዘገርም ብርሃን ወይ ድማ ናብታ መንግስቲ ፍቁር ወዱ። ስለዚ መንግስቲ ደኣ እያ መንግስቲ ክርስቶስ እምበር ሃይማኖት ከም ደይኮነ የርእየና ኣሎ ማለት እዩ። ስለዚ የሱስ ክርስቶስ ናብዛ መገዲ እዚኣ ሰባት ክጽውዑ ከሎ ከምዚ ኢሉ ሓደ ግዜ ጸዊዑ ነይሩ ማለት እዩ። ኣብ ማቴዎስ ወንጌል ምዕራፍ 11 ጥቕሲ 28 እንታይ ይብለና? ኣቱም ኩልኹም እትጽዕሩን ጾር ዝኸበደኩምን ኢሉ። ጻውዒት ናይ ወንጌል ወይ ድማ ጻውዒት ናይ ክርስትና ወይ ድማ ጻውዒት ናይ ክርስቶስ፣ ንክርስቶስ ናይ ምስዓብ ጻውዒት ንኹሉ ሰብ እዩ መጀመርታ። ንኹሉ ሰብ እዩ። ዋላ ሓደ ሌላን ጉሌላን የለን። መጽሓፍ ቅዱስ ክነግረና ከሎ ከምኡ ይብለና ማለት እዩ። ሌላን ጉሌላን የለን። ኣይሁዳዊ፣ ጽርኣዊ፣ ተባዕታይ፣ ኣንስታይ፣ ባርያ፣ ጭዋ፣ ሃብታም፣ ድኻ ዝበሃል የብሉን ወንጌል። ወንጌል ንኹሉ ሰብ ብማዕረ እዩ ዝምልከቶ። ስለምንታይ ማዕረ ይምልከቶ እንተ ኢልና፣ ምኽንያቱ ኩሉ ሰብ ብማዕረ ሓደ ሓጢኣት ዝበሃል ነገር እዩ ሓሚሙ ማለት እዩ። ኩሉ ሰብ ብማዕረ ካብ ኣዳም ዝወረሶ ሓጢኣት ዝበሃል ነገር ኣለዎ። ብሞት፣ ብሓጢኣት ምኽንያት ድማ ሞት ናብ ኩሉ ሰብ ከም ዝሓለፈ መጽሓፍ ቅዱስና ስለ ዝነግረና። ስለዚ ሰብ ሕማሙ ሓደ እዩ፣ መድሃኒቱ ከዓ ሓደ እዩ ማለት እዩ። ስለዚ ክርስቶስ ንኩሉ ሰብ ይጽውዕ፣ ንኩሉ ዝጽዕርን ጾር ዝኸበዶን። ዝጽዕሩ ዝብልዎም ዘለዉ ብዛዕባ እቲ ንኽጸድቁ ኢሎም፣ በቃ ንኣምላኽ ክሕጉስዎ ኢሎም ዝገብርዎ ናይ ሃይማኖቶም ጻዕሪ ወይ ድማ ናይ ሰብ ሰናይ ግብሪ፣ እቲ ጻዕሪ እቲ ንሰብ ኣዝዩ ከቢድ ምዃኑ። ኣብ ማቴዎስ ወንጌል ምዕራፍ 23 ነቶም ፈሪሳውያን ክዛረብ እንከሎ ንስኻትኩም ኢልዎም፣ ንሰብ ምጻሩ ዘይምቹእ ከቢድ ጾር ኣምጺኹም ኣብ መንኩቡ ወይ ድማ ኣብ ክሳዱ ትጽዕንዎ። ንስኻትኩም ግና ብሓንቲ ጻብዕትኩም እኳ ክትስንክፍዎ ኣይትደልዩን ኢኹም እሞ ወይለኹም ኢልዎም ፈሪሳውያን። ንሰብ ከምዚ ግበር፣ ከምዚ ትግበር፣ ከምዚ ወስኽ፣ ከምዚ ኣይትወስኽ፣ እዚኣ ተኣዘዝ፣ ገለ መለ ኢሎም ክጾሮ ዘይክእል ስርዓታት ይድርድርሉ ንሰብ ማለት እዩ። ሰብ ግና ነዚ ኩሉ ክጾሮ ኣይክእልን እዩ። ስለዚ እንታይ ይኾኖ? ጻዕሪ ይኾኖ። ስለዚ እንታይ ይኾኖ? ከቢድ ጾር ይኾኖ። የሱስ ክርስቶስ ካብ ከምዚ ዓይነት ከቢድ ጾር ሓራ ከውጽኣና ኢሉ እዩ መጺኡ። ሰዓቡኒ ክብለና ከሎ ጾርና ሪኡ፣ ጻዕርና ሪኡ፣ ጸገምና ሪኡ፣ ጥፍኣትና ሪኡ፣ ኣብ ሞት ምንባርና ሪኡ እዩ ጸዊዕና። ኣምላኽ ይመስገን። ስለዚ ሽዑ እንታይ ኢሉ? ኣነ ከዕርፈኩም ናባይ ንዑ። ራይ፣ ከምቲ ዓንቶ ዝበልና ክርስትና ብፍቓድካ ኢኻ ትኣትዎ ህይወት እዩ ማለት እዩ። ፈቲኻ ኢኻ ትስዕብ። ስለዚ ንዑ ኢሉ ጻውዒት ክገብር ከሎ፣ ነቲ ንዑ ዝብል ጻውዒት ሰምዐ ዘበለ ሰብ ድሕር ፈቒዱ ማለት ፍቓድ ኣብ ነፍሲ ስለ ትርከብ፣ ፍቓዱ እንተሂቡ፣ ነፍሱ ክቐብጽ እንተመሪጹ፣ ክሓድግ እንተመሪጹ፣ ዕረፍቲ ይኾነሉ። ጎይታ ከምዚ ኢሉ፣ ኣነ ኢሉ፣ መን ኢኻ ንስኻ ክንስዕበካ እንድሕር ኢልካ፣ እንታይ፣ ናብ መን ኢና ክንስዕብ እንተኢልካ፣ ኣነ ኢሉ፣ ለዋህ እየ ኢሉ። ልበይ እውን ትሑት እዩ፣ መንነቱ ነግረና ኣሎ። ኣርዑተይ ፈኲስ እዩ፣ ጾረይ እውን ቀሊል እዩ። ኣርዑተይ ጹሩ፣ ካባይ እውን ተመሃሩ፣ ንነፍስኹም ከኣ ዕረፍቲ ክትረኽቡ ኢኹም ኢሉ። ኣምላኽ ይመስገን። እዚ ሓደ ካብቲ ብጣዕሚ ንደቂ ሰባት ዝተዋህበ ዝበለጸ ናይ እግዚኣብሔር ውህበት እዩ። ሰብ ነዚ ነገር እዚ ሰሚዑ እንታይ ክገብር? ክስዕብ ክጅምር እሞ፣ ክስዕብ ክጅምር ከሎ ግና ክሓድግ ክውስን ከም ዘለዎ ዘዘኻኽር ድማ እዩ ማለት እዩ። ክልተ ዓይነት ጾር ኣብዚ ነጊርና ኣሎ ጎይታ። ናይቶም ዝጽውዑ ዘለዉ ሰባት፣ ናይቶም ዝጽውዓና ዘሎ ሰባት፣ ናትና ጾር ከቢድ ጾር ከም ዝነበረ ነግረና። ናቱ ግና ቀሊል ምዃኑ፣ ፈኲስ ምዃኑ፣ ኣርዑቱ እንታይ ምዃኑ? ቀሊል ምዃኑ። ስለዚ ኣርዑተይ ጹሩ ክብለና ከሎ የርእየና። እቲ መስቀልካ ምጻር ዝብል ኣብ ካልኣይ መዓልቲ ትምህርትና ስለ ንሪኦ፣ ኣብኡ ሕጂ ብዙሕ ኣይክጸቅጥን እየ ማለት እዩ። ግን ካብ ጻዕርኻ፣ ካብ ጥፍኣትካ፣ ካብቲ ናይ ሓጢኣት ክብደት፣ ካብቲ በቃ እንዳተሸቆረርካ ትነብረሉ፣ ከይዓገብካ ትነብረሉ ዓይነት ህይወት፣ ዕረፍቲ ናብ ዘለዎ ህይወት ክትሳገር እንድሕር ደሊኻ፣ ነዚ ጻውዒት ሰሚዕኻ ኢኻ ግብረ መልሲ ትምልስ ማለት እዩ። ጻውዒት ሰሚዕኻ ግን እንድሕር ክትሓድግ ዘይመረጽካ፣ እንድሕር ብዙሓት ነገራት ኣብ ኣካውንት እቲኻ ማለት እዩ። እሞ እዚኣ ከ እንታይ እያ ክትከውን? ነዚኣ ከ እንታይ እያ ክገብራ? ገለ እንታ ተልካ ግን ንኸይትስዕብ ዓንቃፂ ክኾኑኻ ማለት እዩ። ክትሓድጎም ዝግባእካ ነገራት ኣለዉ። ነዚኣቶም ክንሓድጎም ክንውስን ኣለና ማለት እዩ። ስለዚ ነዚ ፃውዒት ዝሰምዑ ዘበሉ ሰባት ክሓድጉ ከለዉ ኢና ንርኢ። ሓዲጎም ክስዕቡ ከለዉ። እቲ ዓንቶይ ኣብቲ መእተዊ ዝተዛረብናሎም ሃዋርያት ዘዝነበሮም ነገር ሓዲጎም ክስዕቡ ከለዉ የርእየና። ከም በዓል ኒቆዲሞስ ዝኣመሰሉ ሰባት ኣብ ቦታ ስልጣን ዝነበሩ ሰባት እዮም። ኣብታ ሃይማኖት ናይ ኣይሁዳውነት ኣብ ቦታ ስልጣን ዝነበረ ሰብ እዩ። ካብቶም 70 ሊቃውንቲ፣ 70 እንታይ እዮም ዝበሃሉ? 70 ጉባኤ ሳንህድሪን ድብልዎ ማለት እዩ። ናቶም ኣባል እዩ ሰብኣይ እቲ። ፈላጢ ሕጊ ኢልዎ ኣሎ የሱስ ክርስቶስ። ምዕራፍ 3 ብለይቲ ናብ የሱስ ምስ መጸ ዮሃንስ ወንጌል፣ የሱስ ክርስቶስ እንታይ ክገብሮ ከሎ፣ ካብ ላዕሊ ክትውለድ ብግዲ እዩ ዘድልየካ ምስ በሎ፣ እዚ ሰብ እዚ ሕራይ ክብል ከሎ የርእየና ማለት እዩ። ሕራይ ክብል ከሎ የርእየና፣ ኣምላኽ ይመስገን። ንክርስቶስ ክመርጾ ከሎ ግን ኣብ ቦታ ስልጣን ዝነበረ ሰብ ስለ ዝኾነ ብሕቡእ ክስዕብ ከሎ የርእየና። ግን ነቲ ዝነበረ ኩሉ ብሕጊ ሙሴ ዝምካሐሉ፣ ክሕልዎ ኢሉ ክንደይ ዓመታት ዝኽተሎ ዝነበረ፣ ኣብ ቦታ ስልጣን እውን ኣቐሚጦ ዝነበረ ስርዓተ ሃይማኖቱ ግና ክሓድጎ ከሎ የርእየና። ከም ዘይጠቅም ክሪኦ ከሎ እዩ ዘርእየና ማለት እዩ። ምኽንያቱ እቲ ጉዳይ ካብ ሃይማኖት ዝበለጸ ነገር፣ ካብ ሃይማኖት ዝሓሸ ነገር፣ ናይ ህይወት ነገር፣ ናይ ዘለኣለም ናይ ህይወት ነገር፣ ናይ ውሉድ ኣምላኽ ምዃን ነገር፣ ናይ ሰማይ ውሉድ ናይ ምዃን ነገር እዩ ክርስቶስ ገሊጹሉ። ብዛዕባ ምቕያር ሃይማኖት ኣይኮነን ገሊጹሉ። ብዛዕባ እንታይ እዩ ገሊጹሉ ማለት እዩ? ብዛዕባ ናይ ህይወት ነገር፣ ውሉድ ኣምላኽ ዝኾነሉ ነገር። ውሉድ ኣምላኽ እንተዘይኮይኑ መንግስተ ሰማያት ክሪኣ ከም ዘይክእል፣ እናደለያ እናተመነያ ክስእና ከም ዝኽእል፣ ስለዚ እዚ ክነግሮ ከሎ የርእየና ኣሎ ማለት እዩ። ኣምላኽ ይመስገን። ስለዚ እግዚኣብሔር ይመስገን። ሎመዓልቲ እንታይ ኢና ንርኢ ዘለና? ንክርስቶስ ክንስዕብ ጀሚርና ዘለና ሰባት፣ ክንሓድጎም ዝግባኣና ነገራት ሓዲግና መጺና ዘለና ሰባት፣ እሞ ድማ ኩሎም እንተዘይኮይኖም እቶም ተሪፎም ዘለዉ እንታይ ክሕደጉ ዝግብኦም እውን ክንሓድግ ከም ዘለና። ሕልምታትና ድዮም? ናትና ናይ ግልና እየ ድብል ዘለኹ ማለት። ናይ ግልኻ ሕልሚ ድዮም? ናይ ግልኻ ትምኒት ድዮም? ናይ ግልኻ ልምድታት ድዮም? ባህርያት ድዮም? ባህልታት ድዮም? ግን ብቓል ኣምላኽ ተመዚኖም ብናይ እግዚኣብሔር ነገር ተራእዮም፣ ብዓይኒ ኣምላኽ ተራእዮም ዘይብቑዓት። ንዓኻ ንኽትስዕብ ኣብቲ ጀሚርካ ዘለኻ ናይ ምስዓብ መስርሕ ዓንቀጽቲ ዝኾኑኻ፣ ንድሕሪት ዝጎቱኻ። መጽሓፍ ቅዱስ ክዛረብ ከሎ ብዛዕባ እቶም ናይ እምነት ጀጋኑ ኮኒ እንታይ ይብለና? ነታ ዝወጹላ ሃገር ሓሲቦም እንተዝኾኑ ክምለሱ ግዜ ነይርዎም ኢልዎም። ክምለሱ ምኸኣሉ ማለት እዩ። ግን ንሳቶም እንታይ ገይሮም ይብለና? ነቲ ሓንሳብ ዝጀመርዎ ናይ እምነት ጉዕዞ ናብኡ ደኣ ክቕጽሉ ከለዉ፣ ናብኡ ኣቢሎም ደኣ ክኸዱ ከለዉ እምበር ንድሕሪት ገጾም ክጥምቱ ከለዉ ኣየርእየናን እዩ። ኣብኡ እንታይ ከም ዘይገበሩ እዩ ዘርእየና ማለት እዩ። ንድሕሪት ገጾም እንደገና ከም ዘይሓሰቡ፣ ንድሕሪት ገጾም ከም ዘይሓሰቡ፣ እንታይ ደኣ በቃ ነቲ ሓንሳእ ዝጀምርዎ ጉዕዞ ህይወት ናብኡ ገጾም ክቕጽሉ ከለዉ የርእየና ማለት እዩ። ኣምላኽ ይመስገን። እቲ መጽሓፍ ቅዱስ ከም ዝብለና ኣብቲ ዕብራውያን 11 እቶም ናይ እምነት ጀጋኑ ብዛዕባኦም ክዛረብ ከሎ ከም ዝብለና፣ ዓለም ንዓታቶም ዘይትበቅዕ ኮይናስ ኣብ በረኻታትን ኣብ ኣኽራንን ኣብ በዓትታትን ኣብ ጎዳጉዲ ምድሪ ኮለል በሉ። ብጀካ ናብ ፍጻሜ ምእንቲ ከይበጽሑስ ኣምላኽ ብዛዕባና ዝሓይሽ ስለ ዝሓለየ፣ እዚኦም ኩላቶም ብእምነት ተመስኪሩሎም ዘሎ ነቲ ተስፋ ኣማዕድዮም እዮም ርእዮሞ ማለት እዩ። ኣማዕድዮም ርእዮሞ። ኣማዕድዮም ርእዮሞ ንእግዚኣብሔር ምስዓቦም ግን እንታይ ገይሮም? ኣምላኽ ይመስገን ቀጺሎሞ። ንድሕሪት እንታይ ገበሩን? ኣይተመልሱን። በዓል ኣብርሃም ዓንቶይ ምድሩ፣ ህዝቡ፣ ኣዝማዱ፣ እንዳቦኡ ሓዲጉ ንኣምላኽ ክስዕብ ጀሚሩ ዝበልናዮ፣ እግዚኣብሔር ኣብ ምድሪ ከነኣን ምስ መጸ፣ እዛ ምድሪ እዚኣ ንዓኻን ደቅኻን በቃ ዕድሎት ርስትኻ ክትከውን እያ ኢሉ ዋላ ተዛሪቦ፣ ገና ካብኡ ዝሓለፈ እዩ ዝርኢ ነይሩ ኣብርሃም። መጽሓፍ ቅዱስና ክነግረና ካብ ዕብራውያን መጽ እንታይ ይብለና? ኣብርሃም ኣምላኽ ዝሃናጺኣን ኣምላኽ ዝሰራቲኣን ከተማ እንታይ ይገብር ስለ ዝነበረ? ይጽበይ ስለ ዝነበረ ኣብታ ምድሪ ጓና ይብላ ንምድሪ ከነኣን ማለት። ኣብኣ ከም ኣብ ምድሪ ጓና ወይ ድማ ከም ኣብ ምድሪ ስደተኛ ወይ ድማ ምድሪ ስደት ዘሎ ኮይኑ እንታይ ከም ዝገበረ? ከም ዝተመላለሰ፣ ኣብ ድንኳናት ይነብር ከም ዝነበረ መጽሓፍ ቅዱስና ይነግረና። ኣምላኽ ዝሃናጺኣን ኣምላኽ ዝሰራቲኣን ከተማ ይጽበይ ነይሩ ይብለና ማለት እዩ። ኣምላኽ ይመስገን። ዕብራውያን ምዕራፍ 11 ኣለና፣ 9 10 ማለት እዩ። ነታ ኣምላኽ ዝሃናጺኣን ዝሰራቲኣን መሰረት ዘለዋ ከተማ ይጽበ ስለ ዝነበረ ብእምነት ኣብታ ምድሪ ተስፋ ከም ኣብ ምድሪ ጓና ኮይኑ ተቐመጠ እሞ ምስቶም ነዛ ተስፋ እዚኣ መዋርስቱ ይስሓቅን ያዕቆብን ኣብ ድንኳን ይነብር ነበረ ይብለና። ኣምላኽ ይመስገን። እግዚኣብሔር ይመስገን። ስለዚ ንእግዚኣብሔር ምስዓብ፣ ንክርስቶስ ምስዓብ እንታይ ኢና ንስዕብ ዘለና? መጀመርታ ንስዕቦ ዘለና ኣምላኽ እዩ። ንስዕቦ ዘለና ህይወት እዩ። ንስዕቦ ዘለና ዘለኣለምነት እዩ። ግዜያውነት ኣይኮነን። ግዜያዊ ነገር ኣይኮነን። ሰባት እውን ኣይኮኑን። በቃ ዘገርሙና ዓይነት ሰባት ስለ ዝረኸብና፣ ናቶም ትምህርቲ ስለ ዝመሰጠና፣ ናቶም ኣሰባብኻ፣ ናቶም ትንቢት ስለ ዝመሰጠና እውን ኣይኮንና ንስዕብ ዘለና ማለት እዩ። ወይ ድማ ሓደ ምድራዊ ተስፋ ስለ ዘተስፈውና ኣይኮንና። እቲ ተዋሂብና ዘሎ ተስፋ ካብ ናይ ምድሪ ነገር ዝሓለፈ እዩ። ተዋሂብና ዘሎ ተስፋ ኣምላኽ ይመስገን ብግዜ ዘይብረዝ፣ ብግዜ ዘይሃስስ፣ ብግዜ ዘይወሓጥ ነገር እዩ። ካብ ግዜ ዝሓለፈ እዩ። ብዛዕባ ዘለኣለምነት እዩ ተስፋና። ነዚ ኢና ንስዕብ ዘለና። ስለዚ ኣታ ትስዕብ ዘለኻ፣ ትስዕብ ዘለኺ፣ እናሓደግካ ክትስዕብ ሎም መዓልቲ ዘኻኽረካ ኣለኹ ማለት እዩ። እናሓደግካ ክትስዕብ፣ ዘይሓደግካዮም ነገራት፣ ክሳዕ ሕጂ ዝሓዝካዮም ነገራት፣ ክሳዕ ሕጂ ሒዝናዮም በቃ ክንገድፎም ዘይመረጽና ነገራት እንድሕር ኮይኖም ሎሚ ግዜኦም እዩ ክንሓድጎም። ስለምንታይ እንድሕር ኢልና ክታርፉና ስለ ዝኾኑ። ዘይሓደግካዮ ነገር እንታይ ድገብረካ? ንድሕሪት ይስሕበካ ማለት ናብኡ ኢኻ ትጥምት ማለት እዩ። ሰይቲ ሎጥ ንዝክራ ኢና ምዕራፍ 19 ካብታ ናይ ጥፍኣት ከተማ፣ ካብታ ክትቅጻዕ ጀሚራ ዘላ ከተማ ሶዶምን ጎሞራን ክትወጽእ ተነጊርዋ። ንድሕሪት ኣይትጠምቱ ኢሎሞም እቶም መላእኽቲ። ንቕድሚት ኣቢልኩም ደሓኑ ኢሎሞም ክንሶም እዚ ንሳ ግና ንድሕሪት ቁልስ ግልጽ ኢላ ኣብለካ መጽሓፍ ቅዱስ። ግልጽ ምስ በለት ዓንዲ ጨው ኮይና ተሪፋ ኣብለካ። መጽሓፍ ቅዱስ ግን እግዚኣብሔር ግና እንታይ ኢልዎም ነይሩ? ንቕድሚት ኣቢልኩም ደሓኑ፣ ንቕድሚት ኣቢልኩም ጉየዩ፣ ንድሕሪት ኣይትጠምቱ ኢልዎም። ሎሚ ንድሕሪት ዘጠምተና ዘበለ ዘይሓደግናዮም፣ ኣብቲ ናይ ምስዓብ መስርሕ ዘይቀበጽናዮም፣ ነፍስኻ ቅበጽ ኢሉ ጎይታ፣ ዘይቀበጽናዮም፣ ከም ጡብ ኣዴና ዘይቀበጽናዮም ነገራት ኣለዉ ዶ ኾኑ? ርእስና ንፈትሽ። ርእስና ንፈትሽ እሞ እንታይ ንግበሮም? ንቕበጾም። እንታይ ንግበሮም? ንቕበጾም። ቦትኦም ነፍልጦም። ክቕበጹ ዘለዎም ነገራት ክንቀብጾም ይግብኣና። ሽዑ ጥራይ ኢኻ ነፍስኻ ዝቐበጽካ ሰብ ኮንካ ትመላለስ ማለት እዩ። ኣምላኽ ይመስገን። ስለዚ ንሕጂ ኣብዚ ጠጠው ከነብሎ ኢና። ኣምላኽ ይመስገን። ትምህርትና ጽባሕ እውን ክንቅጽሎ ኢና ከም ፍቓድ ኣምላኽ። እግዚኣብሔር ይመስገን። ኣምላኽ ይመስገን። እስከ ነፍሲ ወከፍና ኣብ መንፈስ ጸሎት ክንከውን ኢና እሞኒ ብኡ እውን እቲ ናይ ሎማዕ ዝነበረና መደብ ክንዛዝሞ ስለ ዝኾንና እስከ ክንጽሊ ኢና። ነፍስና ኸዓ ክንፍትሽ ኢና። እንታይ እንዳበልና ኢና ክንፍትሽ ሕጂ? እግዚኣብሔር ንክስዕበካ ወሲነ እየ፣ ጀሚረ ድማ እየ። ምናልባሽ እውን ዓመታት ስዒበካ ኣለኹ፣ ግን ዘይሓደግክዎም ነገራት እንድሕር ኣለዉ ኮይኖም ኣመላኽተለይ፣ ኣርእየኒ፣ ኣዘክረኒ፣ መንፈስ ቅዱስ ምርሓኒ በልዎ እሞ ክሕደጉ ዝግብኦም ነገራት ግና ሎሚ ክሓድጎም እውስን ኣለኹ በልዎ። ኣምላኽ ይመስገን። ክሓድጎም እመርጽ ኣለኹ፣ ክሓድግ እውስን ኣለኹ። የስ፣ እግዚኣብሔር ኣምላኽ፣ ሃሌሉያ። ንጽሊ ኣለና በዚ ሰዓት እዚ እግዚኣብሔር ኣቦ፣ ብሽም የሱስ ክርስቶስ ኣብቲ ክስዕብ ዝጀመረ ህዝብኻ እግዚኣብሔር ኣቦ እጽሊ ኣለኹ። ሎሚ ክሕደጉ ዝግብኦም ነገራት ንምሕዳግ ሓይሊ ክኾነሉ እግዚኣብሔር ህዝብኻ፣ ክሕደጉ ዝግብኦም ነገራት፣ ክጥንጠኑ ዝግብኦም ነገራት፣ ክቕበጹ ዝግብኦም ነገራት እግዚኣብሔር ኣቦ ሎሚ ሓይሊ ክለብስ ህዝብኻ ሓይሊ ለቢሱ ከዓ እግዚኣብሔር ኣቦ ክሓድጎም፣ ክጭክነሎም፣ እግዚኣብሔር ኣቦ ክጥንጥኖም፣ እግዚኣብሔር ናይ ትማሊ ዘበለ ነገር ኩሉ ክቐብጾ ሎሚ ይጽሊ ኣለኹ ብሽም የሱስ ክርስቶስ። ነቶም እግዚኣብሔር ኣቦ ሕጂ እግዚኣብሔር ኣቦ ክስዕቡ ዝውስኑ ሰባት ድማ እግዚኣብሔር ብጎይታ ብኢየሱስ ክርስቶስ ስም እግዚኣብሔር ኣምላኽ ጉያኦም ምእንቲ ክጽብቐሎም እግዚኣብሔር ኣቦ ተስፋኦም ምእንቲ ክጭብጡ ንስኻ ዘዳለኻሎም ነገር እግዚኣብሔር ኣቦ ዓብዪ ነገር ልዕሊ እቲ እግዚኣብሔር ኣቦ እሳቶም ዝሓስብዎ ንስኻ ንዖም ዓቑርካሎም ዘለኻ ተስፋ ዘለኣለም ህይወት ዘለኣለም እግዚኣብሔር ናይ ዘለኣለም መንግስቲ ንዕኡ ምእንቲ ክወርሱ እግዚኣብሔር ኣቦ ዘለኣለምነቶም ምእንቲ ክጽብቐሎም፣ ምእንቲ ክጥዕመሎም፣ ምእንቲ ክሕሸሎም እግዚኣብሔር ሎሚ ዝውስንዎ ውሳኔ ናይ ዘለኣለም ሓጎስ ምዃኑ ፈሊጦም እግዚኣብሔር ክስዕቡ ክውስኑ ከለዉ እግዚኣብሔር ክቕበጹ ዝግብኦም፣ ክሕደጉ ዝግብኦም፣ ክገድፍዎም ዝግብኦም፣ ክትርብይዎም ዝግብኦም፣ ንድሕሪት ክገድፍዎም ዝግብኦም ነገራት ድማ እግዚኣብሔር ኣምላኽ በዚ ሰዓት እዚ እግዚኣብሔር ንምግዳፎም፣ ንምሕዳጎም፣ ሓዲጎም ክስዕቡ ሓይሊ ክኾነሎም ከዓ ይጽሊ ኣለኹ። ምውጻእ ክኸውን ጽሊ ኣለኹ ብሽም የሱስ ክርስቶስ። ካብ ባርነት ኣርዑት ምውጻእ ክኸውን ጽሊ ኣለኹ እግዚኣብሔር ኣቦ። ካብ ከቢድ ሸኽሚ ምውጻእ ክኸውን ጽሊ ኣለኹ። ካብ ከቢድ ጾር ምውጻእ ክኸውን ጽሊ ኣለኹ። ካብ ናይ ሓጢኣት ልምዲ ምውጻእ ክኸውን ጽሊ ኣለኹ። ካብ ተፈላለየ እግዚኣብሔር ኣቦ ልምዲ፣ ባህሊ እግዚኣብሔር ኣቦ ንስኻ ዘይተኸብረሉ ዘበለ እግዚኣብሔር ብቓልካ ተራእዩ ንዓኻ ዘየኽብር፣ ናባኻ ዘየብጽሕ ዘበለ ኩሉ ባህሊ ሰብን ምህሮ ሰብን ልምዲ ሰብን እግዚኣብሔር ኣምላኽ ክእለት ሰብን ዘበለ ኩሉ ሎሚ ብስም የሱስ ንዕኡ ሓዲጎም ምውጻእ ክኾነሎም ጽሊ ኣለኹ። ምውጻእ ይኹን ብሽም የሱስ ክርስቶስ። ሓዲጎም ምውጻእ ይኹነሎም። ሓዲጎም ምውጻእ ይኹነሎም። ብጎይታ ብኢየሱስ ክርስቶስ ስም እግዚኣብሔር ኣምላኽ ንጸሊ ኣለና እግዚኣብሔር። ነቲ እግዚኣብሔር ኣምላኽ ብዙሕ ነገራት ሓዲጉ ኣብ ምስዓብ ዘሎ ህዝብኻ እግዚኣብሔር፣ ኣብቲ ናይ እምነት ጉያ፣ ኣብቲ ናይ እምነት ጉዕዞ ዝጓዓዝ ዘሎ ህዝብኻ ድማ ሓይሊ ኮነሉ እጸሊ ኣለኹ። ተስፍኡ እንደገና ክሕደስ እጸሊ ኣለኹ። በቶም ትማሊ ሓዲግዎም ዝወፀ ነገራት እንደገና ሎሚ ኣዝዩ ክሕጎስ፣ ትማሊ እዚ ነገር ስለ ዝሓደግኩ፣ ነዚ ነገር ስለ ዝቐበጽክዎ፣ እዚ ነገር እዚ ስለ ዝደርበኽዎ እኳ ኣብዚ በጺሐ ዘለኹ። ኣምላኸይ ድማ ረዲእኒ፣ ኣምላኸይ ድማ ሓይለይ ኮነ ኢሎም እግዚኣብሔር ሎሚ ብምስጋና ደው ክብሉ ክድግፎም እጸሊ ኣለኹ። ብሽም የሱስ ክርስቶስ እግዚኣብሔር። ነቶም እግዚኣብሔር ኣብቲ ናይ እምነት ጉያ፣ ናይ እምነት መቀዳደሚ፣ ኣብቲ ተሓንጺጽልና ዘሎ መስመር ምቅድዳም ዝጀመርና፣ ምጉያይ ዝጀመርና እግዚኣብሔር፣ ናብቲ ተሓንጺጽልና ዘሎ ዕላማ ኣቢልና ምጉያይ ዝጀመርና ሎሚ እግዚኣብሔር ኣምላኽ ሓይሊ ክኾነልና ይጽሊ ኣለኹ። ብሽም የሱስ ክርስቶስ እግዚኣብሔር ኣቦ፣ ጽንዓት ክኾነልና እግዚኣብሔር፣ ኣብቲ ጀሚርናዮ ዘለና መንገዲ ክንጸንዕ፣ ኣብቲ ጀሚርናዮ ዘለና ጉዕዞ ክንጸንዕ፣ ብትዕግስቲ ክንጎይ ሓይሊ ክኾነልና ይጽሊ ኣለኹ። ብጎይታ ብኢየሱስ ክርስቶስ ስም እግዚኣብሔር፣ ስለ እግዚኣብሔር ኣብ ኩሉ ቦታ ኮይኑ ነዚ ፕሮግራም ዝከታተል ዘሎ ህዝብኻ የመስግነካ ኣለኹ። ኣብቲ ዘለዎ ጸጋ ክበዝሓሉ፣ ሓይሊ ክበዝሓሉ፣ መንፈስካ ክበዝሓሉ ይጽሊ ኣለኹ። ብጎይታ ብኢየሱስ ክርስቶስ ስም ስለ ዝነበረና ግዜ ነመስግነካ ኣለና። እግዚኣብሔር ኣምላኽና ሕጂ እውን መሊስካ እግዚኣብሔር ኣቦ ስለ ትባርኸና፣ ነዚ ቃልካ እዚ እግዚኣብሔር ኣቦ ኣብ ልብና ስለ ተጽንዖ፣ ኣብ ልብና እግዚኣብሔር ስለ ተፍርዮ፣ ቃልካ ኣብ ልብና ስለ ዝሓድር፣ ስለ ትጠቕመና፣ ንእምነት ስለ ዝኾነና፣ ንኽንውስን ስለ ትጠቕመና፣ እግዚኣብሔር ዘየጣዓሰና፣ እግዚኣብሔር ኣቦ እናሓደረ ዘሐጉሰና ውሳኔ ንኽንውስን ሓይሊ ስለ ዝኾነና ነመስግነካ ኣለና። ክብሪ ኩሉ ንዓኻ ይኹን። ብየሱስ ናዝሬታዊ ሽም ንጽሊ። ኣሜን። ጎይታ ይመስገን። ጎይታ ይባርኽኩም፣ ተባረኹ። ጽባሕ ከኣ ከም ፍቓድ ኣምላኽ ካልኣይ ክፋል ክንቅጽል ኢና። ስለዚ ሕበሩና ኢኹም ካብ ሰዓት 1 ሳብ ሰዓት 3 ዘሎ መደብ። ኣብ ዘለኹም ናይ እግዚኣብሔር ሓለዋ፣ ናይ እግዚኣብሔር በረኸት፣ እግዚኣብሔር ሰላም ይብዝሓልኩም። ተባረኹ። Thank you.